ታነ በአብ ኃይል ወስልጣን ወአጋር ነፍስ ጻድቃን ተንሥአ ወአንሥአ ኩሎ ሙታነ ለአልዓዛር ዘይቤሎ ወለዕውርኒ ዘፈወሶ በቃሉ ተንሥአ ወአንሥአ ኩሎ ሙታነ ትንሣኤሁ ገብረ ትንሣኤሁ ገብረ በሰንበት በሳልስት ዕለት ተንሥአ ወአንሥአ ኩሎ ሙታነ ተንሥአ ወበቶሙ ለብቁዓን ሃሌሉያ ተንሥአ ክርስቶስ እሙታን ከይዶ መቃብሪሁ ለአዳም ወበትንሣኤሁ ገብረ ለነ ሰላም ለጻድቃን አብርሃም ተሳሃልከ እግዚኦ ምድረከ ሃሌሉያ ተንሥአ ክርስቶስ ሙታን ከይዶ መቃብሪሁ ለአዳም ወበትንሣኤሁ ገብረ ለነ ሰላም ለጻድቃን አብርሃም ወሚጥመ አጠሎ ሃሌሉያ ሰላም አብ ሰላም ወልድ ወሰላም
ክሙ አሃውን ማህሌትና ማህሌት መላእክት ከም ተቀበልካ ተቀበለልና መዝሙርና ድማ መዝሙር መላእክት ከም ተሓጎስካ ተሓጎሰልና ነብሳታ አግብርቲ ኳይማቲከ አካለ ወልድ ተክለ ሃይማኖት ወልደ ገብርኤል አሮን ወለተ ገብርኤል ወለተ ክርስቶስ ወለተ ትንሳኤ አጸደ ማርያም ሳራ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናና ዓልና ብሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ይሕልናኸ ድንግል ኢኻ ብስጋኺ እውን ድንግል ኢኻ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ኢኽፍረ ከርስኩም ረኹም ተፀጋ እግዚኣብሔር ምሳኺ ኦፍ ስልቲ ሓጢኣትና ክሰረየልና ናፍቲ ወድኺ ኢየሱስ ክርስቶስ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሃት ወወዳሴ እግዚኦ አይርፍ ነፍሳት አግብርቲከ ዋይማቲከ ኩሎም እግዚኦ አይርፍ ነፍሳት አግብርቲከ ዋይማቲከ ክርስቶስ አይርፍ ነፍሳት አግብርቲከ ዋይማቲከ አካለ ወልድ ተክለ ሃይማኖት ወልደ ገብርኤል አሮን ወለተ ገብርኤል ወለተ ክርስቶስ ወለተ ትንሳኤ አጸደ ማርያም ሳራ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ህፃናና ዓልና ኣብ ሰማያት ትነብር ኣቦና بسماعات نبرابنا سمكا يقدس منجزخا تمطى وارجع همتا بسماع كم ودما مدري نحن تنكرنا لهم هبنا احنا نجوزه نحن زبدلنا بدلون كم زحدقنا لهم بدلنا أمسانا حدقلنا كل خفات احنا ننبت فتنايت تونا منجست حيل كبر زلال ناتكاي مامي ودنا سنجل مريم من قدس جبريل ملاك سلامتا سلام لك الله محلنا خدن قليخ وسكا خدن قليخ ادق جابر كذا سراوي سلام لك الله سيخا بنست برختي اخي فرما حسنكم برخي وهم اللي تتقاك وفي ستلاسي برك حاجاتنا نحار قنا بطريقة كل هاليلويا وسريلاتي لنفسي
እስመ አበስኩ ለከ እግዚኦ ሃሌሉያ ወስብሐት ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ወአይማቲከ እግዚኦ አይረፍ ነፍሳት አግብርቲከ ወአይማቲከ አካለ ወልድ ተክለ ሃይማኖት ወልደ ገብርኤል አሮን ወለተ ገብርኤል ወለተ ክርስቶስ ወለተ ትንሣኤ አጸደ ማርያም ሳራ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጸናን አልና ኣብ ሰማያት ትነብር ኣቦና ቅድስ መንግሥትኻ ትምጻእ ወከመ እንተ ኣብ ሰማይ ከመ ድማ ምድሪ ንዕለት እንጀራና ሎሚ ሃበና ሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይማኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ቤታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብረኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ካሓድገልና ናብ ክቡር ወድኺ ኢየሱስ ክርስቶስ ምንታና ምሕረት ለምንልና ምሕረት ለምንልና ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ
نفسي عسس سبحات ووداسي سبحات ووداسي سبحات ووداسي نفسات أكبرتك وعيماتك عيرف نفسات أكبرتك نفسات أكبرتك وعيماتك أكال ولتك لهيمانوت ولد جبريل آرون ولد جبريل ولد كريستوس ولد تنسأيه أصعد مريم سارة نفس كلهم سماتات إرترانا نفس عرفتها بلنا بحزن ذلو كلهم دما أصعنا نعلنا بسمايات تنبر ربنا سنكاي قدس بسغات مساف غارك خمتا بسماك وبدما مدريخون نعلة نجيرانا لهم هاونا احنا عانز ودلنا بدلنكم تحدقنا لهم بدلنا ناسا حدقلنا وكفال حنا بدا فتنا يتتونا من قسطين حايلين كبرين زلالم ناتكايم معين ودينا بسم المريم ناقل سقبل الملا سلام لك الله بحلنا خير دنقل يخي رزقهون دنقل يخي عدق زابير قيسا سلام لك الله نسيخا نسبر اختيخي برمات فنكم بروخي وملثة تقا جابير مساخي وفزيتي جاسي برقي حاجاتنا نخارق لنا فتوى دغيس كرسوس من دانا هذا من الآمين وكايوه نستبق ذكلهم راب لأجزي ومدهانين ኢየሱስ ክርስቶስ ተአለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ሥጋሆሙ በዘባቲ ሰርአ ዕለተ በዘኢትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለእረፍት ስልጣን በቱ እግዚአብሔር አምላክን በእንተ ለኖሙ ግብርትከ ወአይማቲከ መሐራ እግዚኦ ለነፍሳተ አግብርቲከ ወአይማቲከ መሐራ ወተስሃላ ነፍሳተ አግብርቲከ ኩልቱ እግዚአብሔር አምላኽና ምእንቲ ዝመቱ ቦታትና ነዴታትና ኣሕዋትና ንሓትናን ልምነካን ማልደካን ኣለና ናብ ዝለምለመ ቦታን
نحن نايزل العالم يوت نفسهم عرفت كتب بتانة تنسى أزمة كأي علت كأسقام بحبرت كتتنسى بتزي حسة تسفى خدمة من قصة سماء كتورسم لمنا كلنا بنت نفساتا أكبرتيك واي ماتيك بنت نفساتا أكبرتيك واي ماتيك بنت نفساتا أكبرتيك واي ماتيك مها نفساتا أكبرتيك وعيماتك مهارازيو لنفس أكبرتيك وعيماتك مهارا وتسلم لنفساتا أكبرتيك مقد نفسهم حرقر كاب زي مكل خالم بزي كفاتنا بهم سقام كعابة زدل جزي أحبير كعتنس نحي سمايات من قصغار ما ورسهم أنت نفساتا أكبرتيك واي ماتيك بأنت نفساتا أكبرتيك واي ماتيك بأنت نفساتا أكبرتيك واي ماتيك مهارا نفساتا أكبرتيك وعيماتك مهارازيو لنفس أكبرتيك وعيماتك مهارا وتسهلا لنفساتا أكبرتيك قبل بساب زي تحاسوا أن تمزف كرخا زد على خيمة زي تحللن إذن زي سمعه عيني زي رأيه نسغاء وزيع بير سنة عصب كتب كلخا منا هي ومنازز لسبع مفن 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 كوينك قبل بكريستوس زبطو لك مثله ومثل قدوس منفس سبحات وإيهز يزياني زلفني ولا أعلم سلام أب وولد ومنفس قدوس وفقر على أجزتنا مريم مقص مسقل وهب ترديت وترير حق مني ومنا كلكم اجزيء مهارن كرسي اجزيء مهارن كرسي مهارن كرسي شريالا سون كريالا سون كريالا
كريالايسون ሰማያት ስሉስ ቅዱስ መሐረነ ስሉስ ቅዱስ መሐረነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺነ ፍቅሮ ድኺ ጸሊልና ለምንና ኃጢአትና ኃጢአትና ስሉስ ቅዱስ ንአብ ንወልድን መንፈስ ቅዱስን ዘለዓለም ዓለም ተንስ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጽሓን ሃዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም እሰምዖ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ብፅዋትዮም ዘለካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና ጸልእ
በእንተ ወንጌል ቅዱስ ሰየ ውስተ ባሕር ፍኖትከ ወአሰርከኒ ውስተ ማይ ብዙሕ ወይጣወቅ አዘርከ ባሕር ፍኖትከ ወአሰርከኒ ውስተ ማይ ብዙሕ ወይጣወቅ አዘርከ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቃለ ወልደ እግዚአብሔር ክርስቶስ كل جزء غرب هذا ملاخ قريب لنا بحق ونجيل يقمنا قالوا سمعنا مقبار يبقعنا سلام تحذر السلام يعلنا نفس زعرف أبوتاتنا نديتنا نعواتنا نحتنا نقنت من قصة السماء يعرف لنا نفس بارد كالول تكل هايمانة ولد جبريل آرون ولد جبريل ولد كريستوس ولد تنسعي أتد مريم سارة نفس كلهم سماعتات قنت من قصة السماء يعرف لنا سلام كابز حلنا نبل أبو نزب السماء تاب سماعات نبر ربنا سمكاي قدس مستخات متاف قادك خمتاف سماعكم ودماء مدريخون نعلة انقرانا لهم هابنا نحنا نتبدلنا بدلهم كم تحرقنا لهم بدلنا وسان حرقلنا كوفات حنا برفتنا يتتونا من قصتين حايلين كبر نزل عالمنا تكاي مامين دينار سنقل مريم من أقول سكبرين ولا سلام سلام لك له بحلنا خد نقل سقاهن نقل خادك جابر قيتا سراوي سلام لك له نسخان استبرخت يا أخي رمهاتنكم برغي ومن تتزقاق جابر مساخي وفست داشي بركي حاجاتنا نحارقنا نفتوى يسوع كريستوس من تانا محت لمن لنا امين وانجيل من قصتون تركون تبسر دوفين وفيك الله من قصة السماوات قريبة على مؤمن تنسحو زغال زين ايقويتانان مدحنان يسوع كريستوس خبر من قصتون زل عالم كبر مسقانا نعيقون وانجيل يوحنس معرف عسران حدن كاب قطر 4 كساب 10 حدن مدر مسواقحة يسوس أبقم دوبله تمدك أمزامر تقنا يسوس مخانو يفلتون يسوس كعادك أي قلز باللعد لكم بلهم نساتهم يبلناني لما اللسلو نسخانة مربابنا بيمان جلباب بلكم دربي ومو كترخ بإيكم بلهم شعو دربي ومو كابز حتي حسات تلعلى مسحبو سانو يسوع زفقر ود مزمور كان بيتروس غويتان انبري يبلو سمان بيتروس دما غويتان مخانو مسمع طراي نبرمو كدانو تعطيقو نبحر زلله اتم قال اودق مزامرت دما كامدري استات كلتم يتمت طراي رحقوم نبرو امونه تعساز مل مربب الناس حبو بجالبا مصو نامدري مس وردو خا غهرن عسا ابلعليون انجيران رايو يسوس كأخابزي حجز قففكم عسى أمسعو بلهم سمام بيتروس نابتا جلباتيو نتمئتن 53 قزفت عسى زمل أمر بابنام مدري قواتوتو كساع غندزي بزحات كنا السمسي اتمر بباي تقدن بود زعمن نيجل عالم هوات اللو
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ክትኣቱ ከይተኣቱ ናብ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፀሉ ግዜ ሕፂቲ ንመርዓዊኣ ማዕፆ ትኸፍተሉ ትምግበውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠራ ትሒዙ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብርኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስና ስጋናን መንፈስና እተፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነብና ጴጥሮስ ንስኻ ከውሒኻ ብርዛ ክውሕዝያ ንቤተ ክርስቲያን ካንፃያ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእልን እየ። መፍትሒ መንግስተ ሰማያት ንዓኻ ክህበካ እያ። ምድሪ ኣስርካ ኣብ ሰማይ ተኣስረ ኸውን እያ። ምድሪ ፈታሕካ ድማ ኣብ ሰማይ ተፈታሕ ኸውን ዝበልካ ንስኻ ኢኻ። ሰቡትን ኣንስትን ባሎትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በለኛም ዝኾንኩ ብኣይ ብቓል ባሪኹን ብፍልጠትን ብዘይፍልጠትን እንተበደሎ ጎይታ ነዞም ኣገልገልትኻ ቦታተይ ናዴታተይ ናሕዋተይ ናሓተይ ናፅነይ ክሓልዎም እንተማሕፀኖም ከምኡ ሓጢኣተኛን በደኛን ዝኾንኩን ዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በለነኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪኽ ናይ ሰውእትና ንስን ባሎትካ ንስሖም ተቐበል ናይ ዘለኣለም ህይወት ብርሃንካውን ኣብርሃሎም። ኣብ ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ። ንኩሎም ሰውእትና ንስን ባሎትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦም ብንሰርሖም ብናሓስቦም ኩሉ ንዓኻ ተበደልናካ ሕደገልና ስረየልና ናሓስየልና ይቕረበለና። እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይን ኣገልጋሊ ኢኻውን ፍትሓኒ። ኦ ጎይታ ነብሲ ባርያኻ ኣቡነ እንጠኒዮስ ነብሲ ባሮትካ ኩሎም ገነት መንግስተ ሰማይ ዓርፈልና። ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅም ሰላምን ሓልወልና። ኣብ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ንመልኣዮም። ኣብ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጎስትን መዘመራንን ደናግል መነኮሳትን ረዳእን ጠዋርን ንዘይብለን ዘኽታማትን ሰውእትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዎም ስብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነሳት ኣገበዝካ ዋይማእቲካ ኣካለ ወልድ ተክለ ሃይማኖት ወልደ ገብርኤል ኣሮን ወለተ ገብርኤል ወለተ ክርስቶስ ወለተ ትንሣኤ ኣፀደ ማርያም ሳራ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና። ነብሶም ሙሳ ኣብርሃም ይስሐቅን ያዕቆብን ኣንብረለና። ኣነውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓልን ምውጋዝን ኣድሕነና። ብክሕደትን ምርክሰትን ምስካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተለና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና። ኦ ጎይታ ፍቓድካን ዝደልካን ኩሉ ፃዕን ፍፅም ሃበና። ስምና ምስ ኩሎም ቅዱሳን ሰማዕታትና መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣን ብኡ ዘለካሎምን ኩሉ ሰዓት ንዘለኣለም ዓለም ኣሜን።
በስመ አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአ ካብ ሰማያ ሰማያት ወሪዱ ነዚ መስዋዕት ዝፅለለላን ዝቅድሰላን ዝዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹምን ምንቲ ኩሉ ብፅሞናን ብፍርሃትን ቁሙን ጸልዩን ሃሌሉያ ዮሴፍ ወኒቆዲሞስ አዲ ውእቱ መሰበ ወርቅ ንጹሕ በሰመይመናን ዘዋ ቤተ ክርስቲያን በጊዜ ቅዳሴ ወሰማ መጻሕፍት ቅዱሳት ወታገሰ እስከ ፈጽሞ ጸሎተ ቅዳሴ ወይተመተወ ቁርባን ይሰደድ ቤተ ክርስቲያን እስማማሰነ ሕገ እግዚአብሔር ዋሳቅር ቆሞ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዘመሃሮነ ሐዋርያት አብጥልሶም አንቲ ውእቱ መሰበ ወርቅ ንጹሕ ተውስቴታ መናሁ ህብስት ዘወረደ እምሰማያት ወሃበ ሕይወት ለኩሉ ዓለም ወጎይታ ነዚ ቁርባን እዚ ንኣኻ ንዘቕርቡን ምንቶም ዘምፅን ዘክርን ኩሎም ኣብ ሰማያት ዘሎ ዓስሙ ሃቦም ዝበለፀ ድማ ብዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕ መስዋዕቲ ኣቦና ኣብርሃምን ካብ ተመለስካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡኡን ግህድን ናይ በለትካ እሞም ተቐበለ ኣባይቶም ካብ ኩሉ ሰናያት ካብ መላእ ቅዱስም ካብ ምድሪ ከም ዝዘከር ኣብ ሰማያት ዘሎ መንግስትኻ ዘክሮም በዝውን ዘለዓለማ ይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹም ገጽካ ባይቲ ምለስ ተቆጢዕካ ድማ ካብ ባሪኻ ይትፈለ ረዳእ ኩለና ይትግደፈና ኣምላኸይን መድሓይኒን ካብ መሸለላ ይትበለኒ አውሎጊዮስ ክርስቶስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንተስ ፓልማ መጠና ላቲናንም ክርስቶስ አምላኽና እዚ ሕብስት እዚ ንስርየት ኃጢአት ዙኻምን ትኸውን ብሓቂ ብየማን ካዕተብ ብኢድካ እውን ባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስት እዚ ንስርየት ኃጢአት ዙኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታም ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነታ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንሃዊሽት መርከብ ንኤልያስ እምባ ቀርሜሎስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያ መባእን ቁርባንን ዘቐበል በጂ ኃጢአት ይኹን በዚ መጽ ዓለም ብሰናይ ዋጋ ፍደየሎምን ኩሉ ሰዕን ንዘለዓለም ዓለም አሜን። እግዚአብሔር ጓሳዩ ዝጎለኒ የብለን ኣብ ልሞሻ ይውልዐኒ ናብ ዘረፈሉ ይመርሓኒ ንሱ ነፍሰይ የዳም ምእንቲ ስሙ ኢሉ በመገዲ ጽድቂ ይመርሓኒ በትርሃን ምርኩስካን የጸነንዓኒ እዩ ንስሓ ሳየሞ በረበርባ ደነሞ ትኳን ተርኩ ኩፋይ ፈረኒ ንስሓ ኣብ ቅድሚ ገጽ ጽላኣት ሂማሪት ዝስርዓለይ ንርእሰ በቲ ተኽልዮት ጽውዕ ዝርባሃሎ ብኣግሳድ ምሕረቱ ኩሉ ባይ ናብ ቤተ እግዚአብሔር ከዓ ንዝለዓለም ክንብር እየ ምስጋና ንኣብ ምስጋና ንወልድ ምስጋና መንፈስ ቅዱስ ሎምን ኩሉ ሰዓን ንዘላለም ዓለም አሜን አሜን።
ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ገሊላ መፀውዕኻና መርዓ ዝኸድካ መዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ንኽንለምን ኩሉ ሰዓን ዘለዓለም ዓለም حق سبزخون كاملاخ كاب كبر دم كان الستين تهون تعمل بركة يخون آمين كل زحازك زابير أملاخنا بروخيو آمين كل وهير بيتنا مدحنا يذكر زوم بروخيو آمين نقول نعمة نعم دخلنا بلاقي من فس قدسهم بروخيو آمين كل زحازك زابير أملاخنا بروخيو آمين كل وهير بيتنا مدحنا يذكر زوم بروخيو آمين نخلنا مثلا نعمة دخلنا من فس قدس بلاقي زوم بروخيو آمين زلالم معرن دخلنا نسلس قدوس آبن ولنا نفس قدوسن كبر مسكانا نقبل لهم كل سعن زلالم عالم آمين عبوتاتين حواتين منتين من تزمسوات تنسليو يا بير لما كاي يقول اسمع خانا يتبكر خرصوص كان زخنو نعمل كصدق ان ارون زكرياس مسوات غم تقبل مسوات كان قران كان يقبل الكان بل ابونا زب السماوات سماوات نبر ابونا سمكاي قدس خاتم فاتك خمسة سماي كم دم مدري يخون هذا تنجيرنا لو ما هبلنا عايز بدلنا ذلك فتحنا لبتنا وسحدقنا كفتحنا نبرفتنا يتتونا فتنا يتتونا من نسينا عيلن كبر نزل على ناس كان عدينا وسنجل مريم بنا قدس كبر ناقص قبل ما لا سلام لك الله بحلنا خدن قلي مسكهون قلي خير جابير قيدا السلام لك الله نسخان زبر خدي خبر ما تنكم برخيم تذكاجار مساخر ليس برك حاجاتنا نحال كنا فتوى دخيل قرصوص من ثانا محرز لمن النامين او ابيك اسم صلاه قاعد تذكرني يا بيهن خناتك حلوا مسوات خان قران كان بورقص يقبل لك عقويتا كتدحنا نسمر تسمر ثلاثه قد وقيتا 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 نسمر راح أبزز لنا يحنس بفرحة እግዚአብሔር ደው نبله
ምህረቶ ላዕሌነ ومنفس قدوس ومنفس ናይ ነገር ዝገበረልና ይቅረ ባህል እግዚአብሔር አቦን ጎይታና አምላኽና መድኃኒና ኢየሱስ ክርስቶስ ነመስግኖ ለና ሰዊርና ረዲናን ሓሊውና ናቀርብናን ተቀቢልናን ተማዕቂብናን አጽኒዕናን ክሳዛ ሰዓት ዚያውን አብጽሕና ሕጂውን በዛ ቅድስት ዕለት ዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉን ዝሕዝ እግዚአብሔር አምላኽና ንለምኖ ጎይታና እግዚአብሔር ኩሉ ትሕዝ አቦን ጎይታና አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብረ ምእንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝተወርካናን ዝረዳእኻናን ዝሓለኻናን ናባኻን ስለ ዝቕረብካናን ዝተቐበልካናን ስለ ዝዕቐብካናን ዘጽናዕካናን ክሳብ ሰዓት እዚያውን ስለ ዘብጻሕካና ነመስግነካ ኣለና ዋስጠብቅዎ ከመ ይምሃረነ እግዚአብሔር ወይሰላልየነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ብሩክ ወይስረይ ለነ ኃጣውኢነ
ስለዚህ ልመነካለና ከምሕረትካ ወንደልልና ነዛ ቅዱስ ዕለዚያን ኩሉ ዘመን ህይወትና ንኣኻ ብምፍራህ بفصم سلام كن فصم هبنا كل قناعة كل مكان حبون كن زخنا كل قبر سيطان مغرق فاسبات من العزلان او قويتا خابا يرح كاب كل حزب خاون ارح كاب زوريا قدوس تابوت زون ارح زطع من زحيشن كل نجر ازل زلنا سات 80 عنقر بيتم كل حي صلاح رق سلطان صاحب كان نسخا خمو كاب كل خفاد احنا والهنا برفتنا ايتتونا حدو دخا قويتا املخنا مدحينا يسوع كريستوس من تفقر سبيل بزقبرهم محرتين يقريتان مسخام عالم حوي مزخنا منفس قدسن مسكانا كبرن صنعت مزلك الله من كل ساعة نزل عالم عالم آمين لكل مسلم بسك كم بحدش كل انزحز እግዚአብሔር ربون قويتنا أملغنا مدحنا يسوع كريستوس نلمنا لنا العلو كل بزغنا تحت قدس بيت كريستيان من تتموان مسواتن قداميات أسراتن نعم ذكرتها مسكانا بزحن وحدن حبون قرن زقرب كوبنا دلم زبون زي بالله مدرسة مكسس ما يقبل اللهم نخل قبل ورخ السلطان زلوا እግዚአብሔር أملاخنا أيوم سلام لكلكم قويتا يسوع كريستوس مسقدام بحد صون كان صون يبقانا محوين فس كل سوال كاب سميات ورد كان هي وتبس نساء خامن تدحنا عالم نور زي بالمسوات خم تصونا قديم كان غير حجها كاب حياونت كاسنات لمن محسنا لنا هو كرسو ابزنات كان منفسا وتابزن برنا يونا بزحبس زنا بزوازن قذكاري نزحبس زي باركون زوازون قدسون خلت يومنا صحيهم نزحبس زي نطسكا خون لو طا ابز زواز سقد حوينهم كبر دم كايخون نخلاتنا نمدحان نفسنا سقانا منفسنا عرق فوزن يخون وقرصوص أملاخنا نقص كلنا نسخا خمو العلم سقانا كبرن سقدة نعخا نقرب الكالنا رهر مزخنا سماء وابخا نسخا معرى مزخنا محوي مزخنا نفس قدسن لو من كل ساعة نزل عالم عالم عامين بمسال سلسة معالم سلسة ليتن زل بركال مقابر عبد بالخص حلزان بيرنا لنا من داوي ونسقها خمس قنازو كما داوي يسيفني كريم وسنقبر رنبو قصانة عرفتن كبرن كابابن ولد منفس كل سنة رخيبا مهم ولا من كل ساعة إذا سبتنا وارياس والعلي بتسعيه ويابلع لي سخنا يخون نابل بوك إيمان باكلن كناتن سلنا يحدر سجدو لا እግዚአብሔር በፍርሃት
ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእዘር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሓን ኣገልገልትኻ ኣብዛ ዓለም እዚ ሓጢኣት ከሰስርዩን ኩሉ ማእሰርቲ ዓመፃሃን ክፈትዎን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀር ሰብካ ምሕረትካ ንልምን እንደልና ኣሎና ምእንቲ ዘንባረትካ ሰቡትና ንስን ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድንም ዘለዉ ኩሉ ምእማናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግሩ ኾነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻ እንትፈልጥ ኢኻ እሞ ኦለዋህ መብቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቅድሰና ነፃ ግበረና ንኩሉ ዝብኻ ምትሓዮም ኦ ጎይታ ነብሳታ ኣጉርቲኳ ኣይማቲከ ኣካለ ወልድ ተክለ ሃይማኖት ወልደ ገብርኤል ኣሮን ወለተ ገብርኤል ወለተ ክርስቶስ ወለተ ትንሳኤ ኣጸደ ማርያም ሳራ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ቃድካ ፍጻማ ጽንዓና ኦለዋ ጎይተና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣለና ሰማያዊ ዝኾነ ሄራቦኻን ንሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም Things we beseech that God may grant us peace through his mercy. Amen. Lord, have mercy upon us. For our faith we beseech that God may grant us to keep the faith in purity. Lord, have mercy upon us. For our congregation we beseech that God may keep us unto the end of the communion of the Holy Spirit. Lord, have mercy upon us. For the patience of soul we beseech that God may vouchsafe us perfect patience on all tribulation. Lord, have mercy upon For the us. holy prophets we beseech that God may number us with them. Lord, have mercy upon For us. ministering apostles we beseech that God may grant us to be well-pleasing even as though they were well-pleasing and apportion unto us a lot with them. Lord, have mercy upon us. For the holy martyrs we beseech that God may grant us to perfect the same conversation. Lord, have mercy upon For our us. patriarch Abba Antonios and the blessed Bishop Abba Macarius we beseech that God grant them length of days to be over us, that with understanding they may rightly speak the word of faith and purity without spot, for they are the defenders of the church. Lord, have mercy upon us. For the priests who beseech that God may never take them from the spirit of priesthood and may give them the grace of the zeal and fear of him unto the end and accept their labor. Lord, have mercy upon The us. deacons who beseech that God may grant them to run a perfect course and saw them nigh unto him in his holiness and remember their labor and their love. Lord, have mercy upon The us. assistant deacons of the Agnes and the singers who beseech that God may grant them to perfect the diligence of their faith. Lord, have mercy upon The us. widows and the bereaved who beseech that God may hear their prayers and vouchsafe them abundantly in their hearts the grace of the Holy Spirit and accept their labor. Lord, have mercy upon For the us. virgins who beseech that God may grant them the crown of virginity and that they may be unto God's sons and daughters and that he may accept their labor. Lord, have mercy upon For us. those who suffered patiently we beseech that God grant them to receive their rewards through patience. Lord, have mercy upon us. For the lady and faithful who beseech that God may grant them complete faith which they may keep in purity. Lord, have mercy upon For the us. catechumens who beseech that God may grant them a good portion in the washing and regeneration of their remission of sin and seal them with the seal of the Holy Trinity. Lord, have mercy upon us. For our leader we beseech that God may vouchsafe him much peace in his days. Lord, have mercy upon us. For the rulers and those in authority we beseech that God may grant them of his wisdom and his fear. Lord, have mercy upon For the us. whole world we beseech that God would hasten his purpose and put into the mind of all and each to desire that which is good and expedient. Lord, have mercy upon us. For them that travel by sea and by land and by air we beseech that God should guide them with the merciful right hand and let them enter their home in safety and peace. Lord, have mercy upon For us. the hungry and the thirsty we beseech that God should grant them their daily food. Lord, have mercy upon For the us. sad and the sorrowful we beseech that God may give them perfect consolation. Lord, have mercy upon For the us. prisoners who beseech that God may loose them from their bonds. Lord, have mercy upon For the us. captives who beseech that God may restore them to their country in peace. Lord, have mercy upon Those us. who are sent away we beseech that God should grant them patience and good instruction and give them complete reward for their labor. Lord, have mercy upon For the us. sick and the diseased we beseech that God should heal them speedily and send them upon mercy and compassion. Lord, have mercy upon For
us. Those who have fallen asleep in this holy church to beseech that God may vouchsafe them a place of rest. Lord, have mercy upon Those who have us. sinned, our fathers and our brothers who beseech that God cherish not anger against them, but grant them rest and relief from his wrath. Lord, have mercy upon The us. rains who beseech that God gives rain to all the places that require it. Lord, have mercy upon The us. waters of the rivers who beseech that God should fill them unto their due measure and bond. Lord, have mercy upon us. The fruit of the earth who beseech that God may grant to the earth her fruit for sowing and for harvest, and all who ask and beseech in prayer may cover us with the spirit of peace and give us grace. And enlighten the eyes of our hearts, let us draw nigh and ask God to accept our prayers according to his will. Lord, have mercy upon us. እምበኣር መንፈስ ቅዱስ ንተንስእ ልብናም ፀጉዑ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ ነጸሎ
ጾርቼፍ መሳት ቡሩክ ነሳ መቅደስ ዘይሰርሕ ኃጢአተ ወይደመስጀጋየ ዘወቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ አቡርእሶ ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአድኀንከነ ወእግዚአብሔር አምላኽና ቀደም ኢል ባሪኻ ኢያሱ ወልደ ነዌ ቅጽሪ ኢያሪኮ ከም ዘፍረስካ ከምኡ ብኣይ በቓል ባሪኻ ቀጽሪ ሓጢኣተይን ሓጢኣት ገዙኻ ናፍርስ መላኽና ባእትዩ ኣብ ቅድሚኣ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ ናብ ክርስቶስ ንስኻ በነስቲ በረኽቲ ኢኺ ፈርስኹን ብሩኽ እዩ ክርስቶስ ወዲ ክለምንልና ኃጢአትና ካትገልና ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። አቦይ ቀሲስ ቅዱስ ጸሎትካ ዘክረኒ እግዚአብሔር ዝለመንካዮ ኩሉ ይስማዓኻ ናይቲ መስዋዕትኻ የምህዝ መዓዛ ዕጣን ካብ ጽድቂ ይሓሉ ናይቶም በኩርበትን ኣብ በኩርበተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣር ኣኖርን ዘካርያስን ከም ተቐበለ ይቀበለልካ ይፍቲ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምህዝ መዓዛ ዕጣን ካብ ጽድቂ ይሓሉ ናይቶም ኣብ በኩርበተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣኖርን ዘካርያስን ከም ተቐበለ ይቀበለልካ ይፍቲ أخذ قدس باولوس على إلى خير ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ለወልድ ለመንፈስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ለወልድ ለመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም
ኩሉን ንጎይታናን መድኃኒናን ኢየሱስ ክርስቶስ ዘየፍከሮን ምህለተ ወንገን ድንግል ለማለ መንፈስ ቅዱስ ካብ ዝኾነት ቅድስት ማርያም ውላዱ ዘያምን ዘበለ ሓላውስ ከም ዝበሎ ክሳይ ተሓድስ መጻት ጎይታና ፍሉ ይኹን። መልእክተ ጳውሎስ ናብ ሰብ ቆሎስየ ምዕራፍ 3 ፍቅሪ 1 ክሳብ 4:1 ደጊም ምስ ክርስቶስ ካብ ሞት ተንሥኡኩም እዩም እሞ ቀልብኹም ኣብቲ ኣብ ሰማይ ዘሎ ነገራት ኣብቲ ክርስቶስ ኣብ የማን ኣምላክ ተቀሪምጥሞ ዘሎ ግበሩ። ኣእምሮኹም ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ ይኸልብ። ከመይ ሞትኩም ኢኹም ህይወትኩም ውን ምስ ክርስቶስ ኣብ ኣምላክ ተሰዊራ ኣላ። እቲ ህይወትኩም ዝኾነ ክርስቶስ ምስ ተገልጸ ንስኻትኩም ውን ምሱ ብክብሪ ክትገለጹ ኢኹም። ስለዚ ነቲ ስጋዊ ስምዒትኩም ማለት ምንዝርና፣ ንርክሰት፣ ፍትወት ስጋ፣ ክፉ ትምኒት፣ እቲ ኣምልኾ ጣዖ ዝኾነ ስስዐ ቅጠሉ። በሰሪ እዚ ነገራት እዚ ቁጥዓ ኣምላክ ኣብቶም ንእግዚኣብሔር ዘይዘዝዎ ይወርድ ኣሎ። ንስኻትኩምን ቀደም ነዚ ነገራት እዚ እናገበርኩም ትነበሩ ነበርኩም። ሕጂ ግና ንስኻትኩም ካብ ቁጥዓ ናብ ህርቃን፣ ካብ ክፋት ስምሰብ፣ ካብ ምጽላም፣ ካብ ዘጽየብ ዘረባ ዘበለ ኩሉ ረሃቁ። ከምኡውን ነቲ ኣረጊት ሰብነት ምስ ኩሉ ግብሩ ቅንጢትኩም። ነቲ ንኡ ምእንቲ ክፈልጥ እቲ ፈጣሪኡ ባርያኡ ዝሕድሶ ዘሎ ሰብነት ዘበለስኩም ስለ ዝኾንኩም ንሓድትኩም ኣተተሓሰቡ። ክርስቶስ ኩሉን ኣብ ኩሉን እዩ እምበር ኣብኡስ ግርያውን ኣይሁዳውን፣ ግዙርን ዘይግሩዝን፣ ዝሰልጠነ ኣረማውን ዘይሰልጠነ ኣረማውን፣ ባርያን ጨዋን ይልቡን። Galatians chapter 3, verses 1 to 11. Since then you have been raised with Christ. Set your hearts on things above, where Christ is seated at the right hand of God. Set your minds on things above, not earthly things. For you have died, and your life is now hidden with Christ in God. When Christ in your life appears, then you will also appear with him in glory. Put to death, therefore, whatever belongs to your earthly nature: sexual immorality, impurity, lust, evil desires, and greed, which is idolatry. Because of these, the wrath of God is coming. You used to walk in these ways in the life you once lived. But now you must rid yourself of all such things as anger, rage, malice, slander, and filthy language from your lips. Do not lie to each other, since you have taken off your old self with its practices and have put the new self, which is now renewed in the knowledge of the image of the Creator. Here there is no Greek or Jew, circumcised or uncircumcised, barbarian, Scythian, slave or free, but Christ is all and is in all. ሐዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሣእከ አክሊለ ሰአል ወጸልይ በንያነ ያድነዛድነ በብዛት ኃይሉ ወምሕረቱ ተንሥኡ ለጸሎት ሰላም ለኩልክሙ። ቀዳማይ ጴጥሮስ ምዕራፍ 3:15 ስጋ መወዳእታ ንክርስቶስ ልብኩም ከም ጎይታ
ንክርስቶስ ብልብኹም ከም ጐይታ ቀድስዎ ብዛዕባ እታ ኣባኻትኩም ዘላ ተስፋ ንዝሓትኩም ዘበለ ምላሽ መሃብ ምእንቲ ክትቅሉ ኩሉ ሳዕ ድልዋት ኩኑ ግናኸ በለዋሃትን ብምኽባርን ግበርዎ እቶም ነቲ ብክርስቶስ ዘለኩም ሰናይ ኣካይደሆም ዝጸርፍ በቲ ዝጸርፍ ምእንቲ ክሃፍሩ ንጹሕ ህልና ይሃበኩም ከመይ ኣምላኽ እንት ደኣ ፈቂድዎስ ካብ ክፉእ እናገበርካስ ሰናይ እናገበርካ ሓሳር መከራ ክትጸግድ ይሓይሽ ክርስቶስ ሓንሳ ንሓዋሩ ምእንቲ ሓጢኣት ሞት ናብ ኣምላኽ ምእንቲ ክቐርበና ጻድቕ ከሎ ምእንቲ እቶም ሓጢኣን ሞት ብስጋ ሞት ብመንፈስ ግና ሕያው ኮነ በዚ መንፈስ እዚውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰባኩሎም ኣዝያቶም እቶም ቅድም ብዘማን ኖህ እታ መርከብ ክትሰርሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበይዎ እዮም ኣብቲ መርከብ ሂደት ማለት ሽሞነት ነፍሲ ብማይ ዳሕነ ማይ ናብቲ ሕጂ ዝድሕነኩም ጥምቀት ምልክት እዩ ጥምቀት ከዓ እቲ ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ህልና ናብ ኣምላኽ ዝቐረብ ጸሎት እዩ እምበር ናይ ሰብነት ርስትሓት ዝሓጸብ ኣይኮንኩን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ መላእኽቲ ሰለስተናን ጎይታናት ሓይልታትን ይግዝኡ ኣለዉ ቅዱስ ስሉስ ዘህቡስ ህላዌከ ከማይ በደነ እንተ ቅዱሳን ሩያን አርዳኢከ ናዝዘነ መጻሰልከ በእንተ ቅዱስ ስምከ እንሱ ለጸሎት
زيوت سعدنا سلام لكلكم نفسك መሰረት ሕጊ ካብ ዝኾኑ ንጽሓን ሃዋርያት ተኸብረት ዜና ግብሪ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ኣካለ ወልደ ተክለ ሃይማኖት ወልደ ገብርኤል ኣሮን ወለተ ገብርኤል ወለተ ክርስቶስ ወለተ ትንሣኤ ኣጸደ ማርያም ሳራ ነብሲ ኩሎም ሰማዕታት ኤርትራ ግብሪ ሃዋርያት ምዕራፍ 13 ካብ ቁፅሪ 26 ክሳብ 42 أتوم أحواتنا دك علية أبراهام أما خلكم زلون أملاخ زفرهن زقال مدحان زي نباتاتنا أيو التلاخي إتوم أب يرساليم زنبرو مسمكوان انتم نعوس لزي فلتوه ناتي ببسن بات زنببوك على نبيات بفردهم فتساموه نموت اتخون مخنيات حمتوكا مسعنلو كقاتلون بإلاطوس لمنوه نتبزعبو تصحف زبل مسفصم خا عنچايتي كاب عنچايتي وريدم ام مقبراتو املاكنا كم موتاتا تنسو نتوم كاب غليلا نبي يرساليم مسعود ديبو حج خا ابز حزب زي مسكرو خينم زلو بزح معلت ترايم كمتي ابكالا اي مزمور نسخا وديخا انا لمولد كخاز بالصحف زلو املاخنا يسوع ساتنسيو اتنبتاتنا توهبه تسفان عنا ندقم كم زفصمون عنا دما نحنا دما نبشركم علنا كم بحدشنا بطفعات كي ملس كم موتاتا تنسي وإيمو يتقدسن أمنن برخة داويد كبكم إيا بلي ما انت زي أبكال مزمور كان قدس كات فعات كرئي عيتوباني خا يبل إيو داويد بزمنو نفقاد أملاق مس عقل قلع عرفه ناب أبوتاتو تتصنبرت طفعات كا رأيه إتي أملاق زتن سوغنا ناب نسوت افعاتاي راين امبارسي اتو محواتنا بو حدقت حاتياتي نقركم كم زلو كابت بحق مسيه كتصدقلو زي كالكم كل نجر نفس وكف اماني بو كم تصدقسي ابخاتكم فلوت يخون سلازي اتبنبيات اتم نعقتي رؤيو حدقوا انت نجركم كتو زي تأمنوون قبري بزمنكم كقبر إيه أمو تقرمون طفؤون زبل كيبس حكم تتنقعو نساتهم كوز خلوخا بتاعت مسسن بتون إزقالات زي كنقروهم لمنوهم نايزي أبيهر قال ملأ عباية على دماغ قدس بيت كريستيان بزيحو توسخه بقويتانا إيسوس كريستوس كأزا أمنو بازحو روح ቅዱስ ቅዱስ አንተ አምላክ አብሃዚ ኩሉ ቅዱስ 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 አንተ كلام يا قدوس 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 أنت እግዚአብሔር አምላክና መስዋዕት አበና አብርሃም ዝተቀበል ካብ ክንዲ ይስሐቅ ወዲ በጃኹም በጊ ዓዳሊ ኸዘውረድ ካሉ ኦ ጎይታ ከምኡ መስዋዕትናን ዝመዓዛጣን ዘንተቀበል ኣብ ክንዲ ድማ ብዘሳልኻን ምሕረትካን ካብ ላዕሊ ላእኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረልና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቃዕና ግበረና ብኩሉ ዘመን ህይወትና بحق بنصحنا خوينا بدستان بحق وسن كان قلقل أبقعنا تنزل لصلوت زيوت سلام لكلكم منفسك او قويتا كابوسن كسا وسن عالم زلاني هواليات قبيا زخنا سلام عند قدس بيت كريستيان كذكران لمنا كالنا صلوا بنسلام كريستيان هذه قدس قبيا تورات رزيت باب اكزيابير امين او قويتا يغرب لنا او قويتا
ነፍሲ ቅዱስ ኣቦና ኣብነ እንጠንዮስ ኣዕርፍ ኣብ መንግስተ ሰማያት ድማ ምስ ጻድቃና ኣሕድሮ ሓላዊ ከምዘይብለና ባጊዕ ከይንኸውን መንጣሊ ተኽላውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቁልና ኣብ ክንድኡ ርህሩህን ሓላዊ ኣብ መንበሩ ኣንበረልና ምንትሪ ሰሊቃና ባሳ ነፍሱ እግዚኣብሔር ክዕርፍ ኦ ጎይታ ንማሕበርና ዘክሮሞ ባርኮም ቅዱስ ንጽሕትን ዝኾነት ብዘይ ምስትንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትና ኣዴታትና ኣሕዋትና ንሓትናን ዘክር ቤት ጸሎትን ቤት ንጽሕናን ቤት በረኸትን ድማ ግበሮም ኦ ጎይታ ንኣናን ኣገልገልትኻን ብድሕሪና ንዝመፅን ትውልዲ ጸጋ ሃበና ክሳዕ መወዳእታ ዓለም ወኣልሃብ ጸልዩ በእንተ ማህበርነ ወግበተ ለኩልነ ሜኖ ጎይታ ይቕረበለልና ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸልኡ ኩሎም ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፈቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስሉን መንፈስ ቅዱስን ብስልጣንን ክብርን ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ድሕነትን ልምለልኪ ክብርቲ ተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክዓድገልና ጸሎትና ናብ ላዕልና ፍቕሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክዓድገልና ናብ ጎይታና ለምንልና ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ ደስ ይበልኪ ሰብትልምኒ ሓጢኣትና ክዓድገልና ናብ ክርስቶስ ወድኺ ለምንልና ብሓቂ ንግሲ ዝኾንከ ንጽሕቲ ድንግል ደስ ይበልኪ ወናይ ባሪና ተምኩሕቲ ዝኾንክ ደስ ይበልኪ ደስ ይበልኪ ወና ማንኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቂ ዝኾንክ ምሕረት ገይሩ ሓጢኣትና ምንቲ ክዓድገልና ክዝክርና ንምለክለና ክርስቶስ ወኪዶ ለለውዘ መቃብር ዋበይወዘ ዘለዓለማ ክርስቶስ ሙታን ሞተ ወኬዶ ለሞት ለእለ ውስተ መቃብር ወሃበ ሕይወተ ዘለዓለም ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሃበ ሕይወተ ይእዜኒ ወዘልፈኒ ወለዓለመ ዓለም ቅዱስ እግዚአብሔር ቅዱስ ሕያው ቅዱስ ዘይመውት ኣብ ቅድስት ድንግል ማርያም ዝተወልደ ኦ ጎይታ ይቕረ በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተሰቕለ ኦ ጎይታ ይቕረ በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት መሳሳይ መዓልቲ ካብ ሙታት ተበሊፅ ፅንሲ ምስጋና ኣብ ሰማያት ዝዓረገ ኣብ የማን ኣቡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ ይቕረ በለልና ምስጋናና ምስጋና ንበሉ ምስጋና ንመንፈስ ቅዱስ ሎምን ኩሉ ሰዕን ዘላለም ዓለም ኣሜን ቅዱስ ስሉስ እግዚአብሔር
ምስለ ኩልክሙ ለአምላክነ ይደሉ ህልና ልብክሙ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሃጎ ዝህብ ካብ መዕንቀፍ ጸልማት ዘውፃኻና ዘይርከብ ብርሃን ካብ ፀግኻና ነቶም ባእኻና ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ በሮ ዘይረቕ ምሳቶም ዝነብር ነታ ብምፍራህ ምበርዓድነት ዝልሙና ነብዚ ዘይፅነን ቅድሚ ሓሳብ ኩሉ ዝበለት ቅድሚ ሕልናኻ ዝምርምር ከይለመና ዘድልየና ፈሊጥ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ሰማዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓጅርዎም ዝነብር ሊቃነ መላእኽቲ ምስጋና ማልያ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ በእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ስምዓና ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዝመሑ ወይ ንጸማማት ፈውስ ኾንካዮም ንመዘለፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብለሉ ቅዱሳኑ ዘብር ፀሓዩ ብምድብ ፈታም ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእት ዝፈጠርካ ኣብ በኽሊ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጦብና እምሮን ካብ ኣብ ናብዚ ዓለም ተላኸ ዝህላውየ ዘይበርስን ዘይምርመርን ዘይርአ መንፈስ ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ሳልሳይ ጊዜ ናባኻ ንቐርብ ኣለና ዘይልወጥናትካ እምነት ሃብካና ብኡኻ ማሰርት ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቕን ሕሊና ዝሃብካ ንስኻ ኢኻ ንኹሉ ሓይ ጸላኢ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካና ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ጸላኢና ዳዕወት ሃበና ካብ ምትላል ጸላኽ ንዕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ነዚ ኸተማትካ ተቐበል ብሓጢኣት ንዝረኸሱ ምሕረትካ ንጽህና ዓያሽዋ ለብም ንጡፋት ምለስ ኣብ ቤት ማእሰርትን ዘለውና ድሕነ ጎይታና ናምላኽናን ብሩኽ መንግስቲ ናትካ ይመን ኹልና ጸጉዕ ኾነና ወለኩልና ኩን ጸውነ እስመልክ እግዚኦ አምላክነ መንግሥትህ ብሩክ አሜን በሉ ወመላእክተ ሰማይ በጀናነ ቃሉ በስልሳ አካሉ አማኑኤል ሱብ ማርያም ወላዲቱ መሐራ አምላክ ይምሐረና ይቅረ በሃላ አምላክ ይቅረ ይበልና ጸሎትናን መስዋዕትናን ይቀበለልና ንጽድቅ ቀላ አእምሮ ይዓድለና
سلام يبزحلنا نهجرنا نهزنا نقرابتنا سلام كعدلنا نعلم الهاي كايد محرز زرق حلا قويته وكتن قناتن كتدعلنا نلمنك لنا لب مراحتنا كلهم كتنكف مونا فقر سلامنا بسنيتنا بحادنا تنكم ورحنا وقويتا لبهم كتغنعن لمنك وقويتا نبس باروتكا أكال ولد تكل هايمانوت ولد جبريل آرون ولد جبريل ولد كريستوس ولد تنسى أسعد مريم سارة نفس كلهم سماعتات جنة من قصة سماع رفلنا نزحزن ومتنان عنفس كاسددلنا نحن ما موت مخنا فليتنا أبزين كلنا صحيكي عربت سنكنا خنا قدمنا عخن فلت مساخن ملالس مستوعل كعدلنا كم تنهوار ياز مهار كايم صلوت أب سماعات نبرا بنانا ولا نتوعك لنا سمكاي قدس من قصة خاتمتا واركا خمتا بسماعكم ودمع مدريخون نعلة نجيرانا لو مهابنا نحنا نزبدلنا بدلهم زحدقنا لو مثلنا وسان حدقلنا كوكفاد حنا نمبر فتنايتونا من قستين حايلين كبرنا جلال الناس كاي مامين ودينا سنجل مريم بنا قدس جبريل ملا سلام سلام لك الله بحلنا غد نقل سقاهون نقل يا اخي هذاك جابر قيتا سراوي سلام لك الله نسخه ونستبرخ يا اخي فلما حسنكم برخي ومن تسقى جابر مساخي وفشت السبركي حاجاتنا نحال قلنا نفتوى رخيص كرسوس من تانا محد لمن لنا ክርስቶስ ተንሥአ እሙታን ባቢያነ ወዝልማን ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ዝሰምዑ ዘለኹም ሰምዑ እንደለዩ ግናኻ ይሰምዑን ናታትኩም ግና ዘሪእያ ዘለዋ ዓይንትኩም ሰምዓ ዘለዋ ኣዛንኩም ብጻትየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክሰርሕን ብጸሎት ቅዱሳን ብቕዓት ግበረና ካባኻ ንደልዮ ክንረክባ ምንጽልየሉ ንምለሉን ግዜ ክንዝክሮም ዘክሩና ንዝበሉና ዘክር እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓመሙ ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለማ ዓለም
ወኖምኩ ወተንሣኢኩ እስመ እግዚአብሔር አንሣኒ ኢየፈርህ እምአእላፍ አሕዛብ ወተንሣኢኩ እስመ እግዚአብሔር አንሣኒ ኢየፈርህ እምአእላፍ አሕዛብ ሰከብኩ ወኖምኩ ወተንሣኢኩ እስመ እግዚአብሔር አንሣኒ ኢየፈርህ እምአእላፍ አሕዛብ ሰከብኩ ወኖምኩ ወተንሣኢኩ እስመ እግዚአብሔር አንሣኒ ኢየፈርህ እምአእላፍ አሕዛብ ልዑል እግዚአብሔር አምላኽ ብኩሉ መንፈሳዊ በረኸት ንኹልና ይባርከናን ይቀድሰናን ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምቅጥቃጥን መዘገልግልዎ በብሰዓትን በብግዚእን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎሙን ኩሉ ሰዓት ንዘለኣለም ዓለም ኣሜን። ኦ እግዚአብሔር ኣምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፅሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለማ ቀዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ካብ ጎይታና ኣምላኽና ብርሃንካን ፅድቅኻን ላኸልና ናይ ልብና ናይ ህሊናና ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍራፍ ሂወትና ክፈሪ ባርኸና ናይ ህዝብካ በሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽዩ አብ አመስግንዎ ወልድ ዋሕድ ኢየሱስ ክርስቶስ እውን ብሩኽዩ ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽዩ መንፈስ ቅዱስ አመስግንዎ ሃሌሉያ
ወአጽምዑ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ በዝከ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእ ወአምላክየ ኩሎ ጊዜ በእግዚአብሔር ዘረዳን ወይብኡ ለአምላክ ያዕቆብ ንስኡ መዝሙረ ወአቡ ከመ ዘምስለ መሰንቆ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ከም ቃልካ እምብረና እቲ ዝንበብ ቃልካ ንዓና እሞ ንዓና ምዃኑ ፈሊጥና ድማ ሰሚዕና ፍረመ ሃይማኖት ፍረ መንፈስ ቅዱስ ክንፈርየሉ ናብ ሰማይ ክንጥምተሉ ናባኻ ክንቀርበሉ ተኣዘዝናዮ ክንፍፅመሉ ንስኻ ሓግዘና ቅዱስ እግዚአብሔር አምላክና ዝኹሉ ዓለምና ንሪኦ ዘለና ሕማቕ ነገር ብጽቡቕ ነገር ቀይረልና ውግእን ወረ ውግእን አቁረልና ሰላም ሃበና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና አመንጎና ድማ ሰላም ሃበና ኣብ ሕማም ዘለው ፈውሰልና ብሓዘን ዘለው ፃና ንዓልና ተጨኒቆም ዘለው ርሆሎም ጠምዮም ፀምዮም ዘለው ንስዓዮም ብስጋም ነፍሱ ተኣስሩ ተሓዮም ዝወፈሩ ደሓን የትወልና ዝገሹ ድማ ደሓን መለሰልና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ኣብሰም ነብሳተ ኣግብርቲ ኳይማቲከ ኣካለ ወልድ ተክለ ሃይማኖት ወልደ ገብርኤል ኣሮን ወለተ ገብርኤል ወለተ ክርስቶስ ወለተ ትንሣኤ አጸደ ማርያም ሳራ ነብስ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና Sa
نهو وانجيل منقص السماء ሰው ጽድቆ ዘአወፈን አወፈይኩከ መንግሥተ ሰማያት ቀርባ ያማትነስሑን አውሎጂዮስ ሪዮስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታናን መድኃኒያን ኢየሱስ ክርስቶስ ሐዋርያን አገልጋን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንክብሪ መንግስቱ ክብሪ ምስጋና ንገባእ ለመን ኩሉ ሰዓት ንዘለዓለም ዓለም አሜን። ወንጌል ሉቃስ ምዕራፍ 24 ካብ ፍቕዲ 33 ክሳብ 40 በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ። ነቶም 11 ነቶም ምሳታቶም ዘለውን ከዓ ተኣኪቦም ረኸብዎም። ንሳቶም ከዓ ጎይታ ብሓቂ ተንስኡ ንስምዖን እኳ ተረኣይዎ በሉ። እቶም ካልኦት ድማ እታ ኣብ መንገዲ ዝኾነን ንእንጌራ ምስ ቆረሰ ከዓ ከመይ ከም ዘለለይዎን ነገርዎም። እዚ ክዛረቡ ከለዉ ከዓ ኢየሱስ ባዕሉ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም። ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ። ንሱ ከዓ እንታይ ኮንኩም ኢኹም እትስንብዱ? ከምዚ ዝበለ ሓሳብ ከስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይን ኣጋረይን ረኣዩ። ከምዚ ንኣይ ዘሎኒ እትርእይዎ ዘለኹም ንመንፈሲ ስጋን ዓፅምን የብሉን እሞ ኣረምሲስኩም ረኣይ ንበሎም። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጎይታና። ናምን ቃል ቅዱስ ወንጌል ይመስለከ እምና ማለ ዝትገብር መንክር ራይኮሙ ለሕዝብከ ዋድሃጎሙ ለሕዝብከ በምድራይትከ ወርክ وثقفن وادهان كان بنت زنتون شبهك ونسأل هابيك أنت يسوع كريستوس اسم مسايك وادهان كان እግዚአብሔር አምላኽና ብዘይመት ምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብ ዝመፍርህ ቁርባና ምንቐርበሉ ግዜ ብሓጥያ ንድሕሪት ከይንምለስ ናባኻ ንልምና ኣሎና። ብምሕረትካ እምበር ብፅድቅና ብስራሕና ንምካሕ ኣይኮንናን። ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራያኻ ንልምን እንደልና ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንድምን ንኣና ንኣገልገልትኻ ንኹሉ ህዝብኻን ንመፈራረዲ ኸይኮነና ንምድሓና ንመደምሰስ በደልናን ብንዘላልነ ሰራሕናዮ መሰስረይን ተዳለወ ይኹን። ኦ ኣብ ወልዲ መንፈስ ቅዱስ ስን ንቅዱስ ስምካ ክብርን ምስጋናን ይኹን ለመን ኩሉ ዛዕን ዘለዓለም ዓለም ኣሜን።
ሰላም ለኩልክሙ እጅኻ ኩሉ ዝሓስካ እግዚኣብሔር ኣቦ ጐይታ መድሓኒናን ኢየሱስ ክርስቶስ ካብ ረራይኻን ልምንደልና ኣለና ኦ ጐይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ይራላይሶን ለኩልክሙ መንፈስ ጊብና ኩልን ዝሓዘ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ምእንቲ ብፁእ ጳጳስና በማቀርዮስ ንልምን ኣለና ንስመተ ክህነት ካብ እተኣመኖ ክሳዕ ዝፍፅም ንብዙሕ ዓመታት ንናይ ሰላም መዓል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንትየሁ ኖላውየ የርዲ በመንበሩ ዘሃገር አባየ ኤርትራ ወዲህ በርእስ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ሰላም ለኩልክሙ መንፈስከ
ኩሉን ዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልሙን ኣለና ኦ መፍቀር ሰብ ካብ ርህራሄኻን ልምን እንደልና ኣለና ኦ ጎይታ ንማሕበርና ዘክሮሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ መውስቴታ ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባህዶ አምላክ እግዚአብሔር አብ ሀዝየ ኩሉ ገባሬ ገባሬ ሰማያት We believe in one God, the Father Almighty, maker of heaven and earth, and all things visible and invisible. And we believe in one Lord Jesus Christ, the only begotten Son of the Father, who was with him before the creation of the world. From light, true God from true God, begotten, not made, of one essence with the Father, by whom all things were made. Without him was not anything in heaven or earth made. Who for us men and our salvation came down from heaven, was made man and was incarnate from the Holy Spirit, from the Holy Virgin Mary, became man and was crucified for our sakes in the days of Pontius Pilate, suffered, died, was buried, and rose from the dead on the third day, as written in the Holy Scriptures, ascended in glory to heaven, sat at the right hand of his Father, and will come again in glory to judge the living and the dead. There is no end of his reign. We believe in the Holy Spirit, the life-giving God, who proceeds from the Father. We worship and glorify him, the Father and the Son, who spoke by the prophets. And we believe in one holy universal apostle church. We believe in God's remission of sins, and wait for the resurrection of the dead and life to come. When is ትንሣኤ ሙታን ወሕይወት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ሰራዊት ምስ ተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ዒደይ ካብ ስጋ ወርሰሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹሕ ደፊርኩም ኣብ ናይ ክርስቶስ ስጋ እንደመን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽሕ እመቦ ዘስተሐቀረ ዘንተ ቃል ቀሲስ ኣብ ዝተሰሃቀ ኣብ ዝተናገረ ኣዝቆመ ብእከይ ቤተ ክርስቲያን እያአምድ ወአንስሐ ሳላሊሁ ኢይንት ቡራኬ መርገመ ወይን ተስረ ኃጢአት እሳት ገሃነም ይረክም ሀበ እግዚአብሔር ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉ ሕሊናን ቂምን ቅንኣትን ስጋዊ ፍትወትን ኣልሐቐለይ ፍቅርን ሰላምን ብዘለዎ ዘመን ብሰናይን ኣብሮም ዘስመሩኻ ቅዱሳን ኣገልገልትኻ ክፅንበር እውን ክፈለኒ ካብ ሰማይ ዝወረድካ ንሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ዝኸሓደ ዝገበርካዮም ንስኻ ኢኻ ሰላም ለኩልክሙ ምስለ ዘላለም ዘላኮ ለሰብ
ለሞስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበት ሰላምካ ንኹላ ምድሪ መላእኻያ ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስጉንኻ ለእግዚአብሔር በሰማያት በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረከ እውን አንጽሃና ንኹልና እውን መንፈሳዊ ምሳዓም ንሕድሕድና ክንሰዓም ድልዋት ዝግበረና ጸልዩ በእንተ ሰላም ፍጽምት ወፍቅር ደአምዎ በበይናቲክሙ በአምሃ ቅድሳት አምላክን ረስየድልዋን ከመንዛ በበይናትን በአምሃ ቅድሳት ይቅረ በሉልና ምስጎረባ በትኹም ይቀረቀረና ተባሃልኩም ሰላምታ ተለዋወጡ። ወንትመጦ እነ ለኩነኔ እምሃብትከ ቅድስ እንተየተ እንበለ ሞት ሰማያዊ ብዘይ ፍርዲ ካብ ዝገኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስሉ መንፈስ ቅዱስን ክብርን ስልጣን ቡ ዘለካ ለምን ኩሉ ሰዓት ንዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ነብሰ አቡነ እንጠንዮስ ይኹን ምስለ ኩሎም ሰብ ነፍሳት አክብርቲ ዋይ ማቴዎ አካለ ወልድ ተክለ ሃይማኖት ወልደ ገብርኤል አሮን ወለተ ገብርኤል ወለተ ክርስቶስ ወለተ ትንሣኤ አጸደ ማርያም ሳራ መስኩልና ህዝበ ክርስቲያን መስኩሎም ምስ ሃገርና ኤርትራ ምዛ ዘለና ሃገር ምስ ዓለም ሰላም ረድኤትን የውርድ ዘለና ንበል አቡነ ዘበሰማያት ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደልና አበሳና እንደገልና ካብ ኩሉ ክፋት ሕነና እምበር ፈተና መንግስትን ሓይልን ክብርን ንዘለዓለም ናትካ እሞ ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኩም ብሕሊናኺ ድንግል ኢኺ ንስጋኺ እውን ድንግል ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምስኺ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
እግዚአብሔር ምስለ ኩልክሙ አይኩትዎ ለአምላክነ አልሎ አልባቤክሙ እግዚአብሔር አምላክነ እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልእሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ሎ እግዚአብሔር መለኮት ሎ እግዚአብሔር ኣብ መንግሥት ሎም ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥት ሎም ሰማያት ከይተረበ ምድሪ እውን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥት ሎም ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥት ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ኣሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥት ኣሎ ንኣብን ንወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ቅዱስ አባ እንጦንዮስ ፓትርያርክ ገመያርፍ እግዚእ ነፍሶ በሰላም ወይሲምለን እንዲሁ ኖላዌ ወአቃቤ ዲበ መንበሩ ወብፁዕ ጳጳስነ አባ መቃርዮስ እንዘያኩቶከ በጸሎቶሙ እስጢፋኖስ ቀዳሜ ሰማዕት። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቅራት ክርስቲያን ዝኾነ ህዝብኻ በረኸ ሰማያውያን ምድራውያን እንባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ እሳእ ስንፋስ ፈጽመልና እጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮም ብሰላም ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዘይኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነፍሳት ኣግብርቲ ኳኢማቲከ ኣካለ ወልድ ተክለ ሃይማኖት ወልደ ገብርኤል ኣሮን ወለተ ገብርኤል ወለተ ክርስቶስ ወለተ ትንሣኤ አጸደ ማርያም ሳራ ነፍሲ ኩሎም ሰማዕታት እጥራፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም
بعطام بقربان بويني بمرام بممراج بمجارج مصحفة مابات بعقح بيت مقدس نزحل يبارخ كريستوس أملاخنا محرتنا مركبة بزمسانا تأكم زلوا كلهم راح لهم أبقد مفرهن مدن قصن من بركة مسوات نزغرب لك كلهم تقبل لهم نتج أن قصب النت كلها حقوس بس إنه ما أسد تتأثرون بسدتنا مركون نزلون بمري مجزعة تتحزنوا أملاخنا بمحرت كاد حنا أمرنا يسوع كريستوس نباغا أبن نصلي له جزيا كنذكرهم نزعزوزنا كلما سمعت من قصة ذكرهم نعين حتى يتنيا مريخهم ذكرني وقويت هزبخ أدهن السخاء مبارخ وقويت هزبخ أدهن السخاء مبارخ وقويت هزبخ أدهن السخاء مبارخ نزل على محل ومن عبي يوم معرم زيا Baba sat Epis kaposat kasawes Wadiakonat ሰማይ ይስማዕ ምድሩን ጽንት በል መሰረታት ሕንዙን ይደንግጹን ለዘነበሩ ተንዝ በፈቃድ አብ ወረደ ማርያም ታንገደ ብንጽህ ድንግልና እግዚአብሔር ዘወልደ ውስተ ጽባህ ነጽ أبدا ما زات نبرة قص برخت تقبل كبطبات أديم أقبلنا عليكم حصانات بخير بقعدة ملالسة كم سبت رأي ببنش تعبي بثلاث عامات أبير جانو ستمك نات كم سب كاين صوم كصوم مع برخة حدر بديابلو استفتنا بحيل ملكوت جزات سلمى سعره عاوز قدوس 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 እግዚአብሔር በሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትኑ ኣርኣየ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ለበያታዊ ዘያማንም የንጻሎገ ዲበ ዕፀ መስቀል ቅዱስ በታዘን ሰብ ዝፈጠረና አዳም ካባርዑት ኃጢአት ምን ናጻ ከውፃ ዳውን መከራ መስቀል ዘርግሐ አንዝ እደዊክሙ ቀሳውስት በይትየ
እንተ ማልቲ አመ ያገብዎ ነሳህበሰ በዳዊሁ ቅዱሳተ ወበጾአተ እለነውር በታንዑ ዝሓዙላ ለይቲ በታ ለይትቲያ ነውር ብዘይብለን ቅዱሳትን ብፁዓትን ኣዳው ሕብስቲ ሒዙ ኣልዓለና ከመ ዝንቱ ውእቱ አማን ናምን ንሰማይና ባኻና በቡ ጠመተ ኣመስገነ ባሪኹ ቆረሰሞ ነቶም ናቲ ቅዱሳን ደቀ መዛሙርቱ ንጽሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት ምንተኻትኩም ዝቁረስ ስጋ እዩ እንክብልዑ በሎም نسيم بك اجزينا وعملاكنا كما زنتو ودبا آمن سقاك نعمن ማይን ወይንን ሓዊሱኻ ኣመስገነ ባረኸ እሞ ነቶም ናቲ ቅዱሳን ደቀ መዛሙርቱን ንጽሓን ሃዋርያቱን እዚ ጽዋ እዚ ንበጃ ብዙሓት ምንተኻትኩም ዝፈስስ ደመዩ ኢሉ ሃቦ ذامن نسيم بك وجزينا وأملاكنا زندو وذبا أمان دمك نعمن ኣይሁድ ሓዝዎ ነቲ ሰራዊት መላእኽቲ ብምብርሃን ብርዓድን ዝቖመሉ ንዑ ኣብ መጋባ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኺናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማይ አንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቓል ኪዳን ነቦታት ዘተስፎም ንሙታት ከተንስኦም ሞተ ንዝዝየኑ ሞተከ እግዚኦ ወትንሣኤከ ቅድስተ نآمن نرقدك وداقم متعاتك نسيبهاك ونذامنك نسلك ونعذبك وعاك واكزينا وأملاكنا ኣብ ዕንፀይቲ መስቀል ኣውረድዎ ብወፍታ ገነዞ ብሓድሽ መቓብር ቀበርዎ ኣብ ሳልሰይቲ መዓልቲ ካብ ሞታት ተበሊተንሰ ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም በርብዓ መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃላል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ
ናይ ጎይታና መድሓኛን ኢየሱስ ክርስቶስ ስጋን ደምን ዝገብሮ ንዘላለም ዓለም ባዕልኻ ስጋ እዩ ዝበልዐ ደመይ እውን ዝሰተየ ምሳይ ክነብር እዮ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ አሜን አሜን እግዚኦ ማረነ እግዚኦ ማገነ እግዚኦ ተሳለ በኩሉ ልብ ናዘብጎ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ገመ ይጸግወነ በገማሎ ህልወ ወይሉ ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንጽህን ክኾኖም ሓደ ጌርካ ሃቦም አበነ ነይበር በዘዚአከ መንፈስ ነይበር በዘዚአከ መንፈስ ቅዱስ ወፈወሰነ በዘንቶ በርሰፈራ በዝንቶ በርሰፈራ ከመበከነ ከመበከነ የው ዘለኩሉ ዘለኩሉ ዓለም ዓለም ወለዓለም ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ የመጽእ ወብሩክ ዘይመጽእ ስመ እግዚአብሔር ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን ቡሩከ ለይኩን ፈኖ በጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ
ዘላዕሌነ እንተንዝ ተሳለን ሰላም ለኩልክሙ ለመንፈስ ንጥበብ ሃገራ በዩ ምሕደሪያ ኸበዩ ወሰና ኸበዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ በዓል ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጣን እዩ ኣብ ባሕር ሰቡን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ትሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኡ ኸዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃንና ተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልዲ እውን ናብ ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጥ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን ናታ እዩ ነገስታት በኣ ይነግሱ ሓያላቶም በኣ ጽድቂ ይጽሕፉ በዓ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ መጎስ ይረኽቡ መንገዲ ጽድቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምንቲ ክትቦምን ንመዛግብቶም ተድላ ክትመልእና ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ቕንዐ ንሱኒ ያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብውን ተመላለሰት እንሆ ገዛ ርእሳ ቤታ ነፀት 7 ዓንውዳ ከዓ ቆመት ስብሕቲ ሓረደት ናይ ገዛ ርእሳ ወይኒ ኣብ ገንኣት ዘለለት ማእዳውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባየል ግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉኡ ዝተበጀወና ብምፍሳስ ደሙ ዝተሻየጠናን ንዘለኣለም ንመንግስቱ ዝሓርየና መድሓኒና እዩ ጥበብሰ መድሃኒና ውእቱ ዘቤዝወነ በጥብዓ ሥጋሁ ወተሳየጠነ በንዛተ ደሙ ወሃረየነ ለመንግሥቱ ለዓለመ ዓለመ አቡነ ዘበሰማያት ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት ወባንአነ እምኩሉ እስመ ዚአከ ይእቲ መንግሥትከ
መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወአቆበከ ማበዛን በከመ ምሕረትከ አምላክነ ወአቆበከ ማበዛን በከመ ምሕረትከ አምላክነ ወአቆበከ ማበዛን ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወንብጻ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ አርኅ ለተቃወሙ አትዙ ርእሰክሙ ዘላለም እትነብር እግዚአብሔር ዝተሰወረን ዝተጋሃደን እትፈልጥ ህዝብኻ ራእሶም ኣብ ቅድሜኻ ድኒኖም ኣለው ስጋው ልቦም እውን እግዚኦም ምልካ ኣለው እሞ ኣብቲ ዝተዳለወ መሕደሪኻ ኮንካ ንዓታቶምን ንኣታተንን ባርኽ ጽኒኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ኩሉ ክፉእ ጭንቀትን ሰውሮምን ርዳእዮምን ሓላዊ ኩኖም ንስጋና ንነብስና ንኣታቶምን ንኣታተንን እምነትካን ምፍራስምካን ወስኸሎም ብሓደ ወድኻ ምስ መንፈስ ቅዱስን ክብርን ስልጣን ብዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ንስኻ ኸውሒኻ ኣብ ርስዛኸ እዚኣ ንቤተ ክርስቲያነይ ካህንፃየ ናይ ስእል ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ብሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ብሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡእትና ንስ እምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛ ብዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ እጎይታነ ዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይነ ኣጽኒዕካ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነታት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡእቱና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንዛረቦም ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሓና ናፃ ዝወፃና ንግበረና ንኩሉ ህዝብኻ ምፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ምፍትሓኒ ኦ ጎይታ
أعرف نفس أبونا أنطونيوس أوغويتان بصباباسنا بمقاري ذكرهم أملخنا نبوزع عمتات نوح زمانات بصدق بسلام حلو ولنا أوغويتان كل مرحة سوى سلطان بصدق بسلام حلو وم أوغويتان لك أنا باباساتين إبسكوبوساتين قساوسين دياقوناتين أنا قنسسين أنببتن مزمران دناقلن منكوساتن ردا أنت أوارن نزاي بلن زختاماتن سبوتن أنسان أرغوتن إساناتن أبزق الدس بيت كريسيانكا قيمة منزلو هزبخان كلهم ذكر بأمنة كرساساتنا أيام أوغويتا بقنا حيمانة عني عمل زمتو بوتاتنا نديتاتنا نحواتنا نحاتنا نذكرهم نفسهم مش أبراهام نشاكني أيقوبنا نبر أوغويتا نبساتا أقبرتكو أيماتك أكال ولدتك لهيمانوت ولد جبريل آرون ولدت جبريل ولدت كريستوس ولدت تنسيات أدا مريم سارة نفس كلهم سمعتها إرتر عرف كريستوس نعناون كاب كل بدل مرجم كاب كحدة كاب حسيام محل موجازنا دحنا بخدة برخصة مسكعات اللي وط هيمانتهم مش عرماويان كم مسنبار دحنا أقويتات طباب حيلن لبن مستوعلن أيمرنا هبنا كل ساعة كاب زفاتاتنا كل جبر سيطان كاب حجق ساعة نزل عليهم فتصمنا كم من الرح قبرنا أقويتا فقار كان دلت كان كل ساعة كم فتصمها بنا سمنا وين كلهم كل ساعة سمايتاتنا مقصة سمايات أم صحفه وصحفلنا بقويتنا إيس كرساس مسؤول مسمن فز قدسين مسجانا سلطان بوزل لك كلام من كل ساعة نزل عالم على نصر ቅድሳት አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
ማረነ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ
ክርስቶስ ለውስተ ንስሐ ሃሎክሙ አድዱ ርእሰክሙ እግዚአብሔር አምላኽን ኣብ ንስሓን ዘለዉ ተመልከት ከመጠን ቤት ለዋትካ ይቕረበለሎም ከም በዝሕ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐድመ ኣበሳን ብሰላም ይቕረ ኢልካ ንነብሶም በጃኹኖም ኣብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋና ጽንዓት ዘለካ ሎም ኩሉ ሰዓን ዘለዓለም ዓለም ኣሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካምን ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ያሚኖም ካምን ዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደመን እዩ። ኣሜን ኣሜን ኣሜን። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽቶ ወገን ንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደመን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ክልና ሓሊፈ ሃቦ። አሜን አሜን አሜን። መለከቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብ ብእምነትን ዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምንታና ሓሊፉ ዝሃቦ እዩ። ኣሜን ኣሜን ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብሪ ትግደትን ዝግበኦ ምስ ለዋ ሰማያዊ ብምስማሕ ወይ መንፈስ ቅዱስ ለመን ኩሉ ሰዓን ንዘለዓለም ዓለም ኣሜን። እግዚአብሔር አምላኸይ ባዘብለካ መስዋዕትኻ ደወድኻ ምንታይ እንሆ ሓደ ወድኻ ምንታይ መይቱ እዩ እሞ በዚ ኩሉ ሓጢኣትያ ናሕስየለይ እንሆ ኣብ ቀዳንዮ ዝፈሰሰ ንፁር ደም ናይ ባርያኻ ሓጢኣት ዝዛረብ ደም ናይ ባርያኻ ሓጢኣት ደስተስሪ ይኹን ምእንቲ ደሞ ተቐበለለይ ከመይ ፍቕሪ ወድኻ ምእንቲ ኸስመረካ ኩናትን ሽንካርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልቤያት ብመንቱ ጎጊእኒ እዩ እሞ ኦጎይታ ንሱ ጽኑዕ ኸሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኸፈልኒ ዓይኒ ብስሓት ካብ ዘይጸግብ ዘይቋር ደፋር ሰይጣን ኣድሕነኒ ኦጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስነ ስፋይን ስጋይን ሃንቀጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተትዕሰብነተይ ክትሓግድር ዝግባአኒ ኮንኩን ኣነ ቆጢዕካ ኣብ ቅድሚኻ ክፉእ ስራሕ ስርሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንኣይ ምምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን ምሕዩ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንጽሃኒ ልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መውቀስን መፍረድና ይኮነኒ መሓረ እንዳይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሳይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ምዕራፍ 23 ኢየሱስ ኣብ ቅድሚ ጲላጦስን ሄሮዶስን ከም ዝቆመ
ሃይማኖት አቡ ዘቀርሎስ ምዕራፍ 81 ከም በሓድሽ እዚ ናይ እስክንድርያ ሊቀ ጳጳሳት ቅዱስ ቄርሎስ ኣብ ሻብዓይ ክፍሊ ካብ ትርጓሜ ምስጢር ስጋዌ ጎይታና ኢየሱስ ክርስቶስ ንእምነት እቲ ዓላዊ ንስጥሮስ ዝቃረን ከም ዝበለ እቶም ብክልተ ህላዌ ኢና እንኣምን ዝብሉ ካብ ሰማያት ዓው ብዝበለ ድምፂ ካብኡ ከም ዝወፀ ፍቕሩ ወዲ ምዃኑ ክሰምዮ ዝፈትዎ ወደይ እዚ እዩ ብምባል ዝመስከረሉ ካብ ክልቲኦም ነየናዮም እዩ እስከ ይንገረና ብዛዕባ ህላዌ ቃል እንተደኣ ኮይኑ ነቲ ኩሉ ሳ ኣብ ህላዊኡ ብሓድነት ዘሎ ከም ዝረስዖ ከመይ ኢሉ ደኣ ነቲ ምድሪ ዝቆመ ተዛረበ ብዛዕባ ህላዌ ሰብ ነቲ ህላዌ ሰብነት እቲ ኮይኑ ፍቕሪ ወዱ ዝሰመዮ ነቲ ከማና ህልዊ ዝኾነ ሰብከ ከመይ ኢሉ ኣብኡ ይኸውን እምበኣር ናይቶም ክልተ ህላዌ ክልተ ኣካል ዝብል እኩይ ሕልና ናታቶም ጉድለት ኣእምሮ እዚ እዩ ንሕና ግና ናይዚ ስጋ ዝተዋህደ ቃል ሓደ ህላዌ ከም ዝኾነ ኢና እንኣምን ንሱ ብዘይ ምርምር ምስጢር ካብ ኣብ ከም ዝተወልደ እሙን እዩ ንሱ ከዓ እቲ ስጋ ዝግባእ ትሕትና ፈጸመ ብሓቂ ድማ ንምእማን ከሕጉሶም ሰብ ኮይኑ ኣብ ምድሪ ተራእየ ኣዝዩ ዝድነቕ ድንቂ እዩ ንሱ እውን ብእኡ ዝተሓጐስኩ ፍቑር ወደይ ንሱ እዩ ዝተባሃለ ናይ ኣብ ቃል እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሚን እግዚኦ ኩነኔ ካብ ባል ሃገር ወፅድቀ ከንልወልዳ ለህዝበ ክርስቲያን አግልጽ ዘይትግሪሃ እቀብ ህዝባ ወሃይማኖታ ለቅድስት እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሊለነ ማርያም ምሕረት ወልድሽ ሳይሎ ይብለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰቦ ወዘምሮ ጽዋዕከ ወለ ቀደስከ ቅዱስ ቅዱስ ሎዝ ዘይነገር አበኒ
ስጋ ወለመ አበኒ ፍሬ ያዘምረገ ከማስተሪ ለዝባቲከ ወየውለከ ዘተገብር ርዘዚያከ ፈቃደ በተአምኖ ጽዋከ አብ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወለገ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት
ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል ቅዱስ ቅዱስ ስሉስ ዘይነገር ሀበኒ ከመ መጻእ ለሕይወት ዘንተ ሥጋ ወደም ፈለጉነኒ ሀበኒ ግበር ፍሬ ዘያሰምረከም ከመ አስተሪ በስብሐቲከ ወየወለከ እንዘ ገብር በተአምኖ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ
ስብሐት ለዓለመ ዓለም እስመ ኃያል እኩት ወስቡሕ ለከ ስብሐት እስመ ኃያል ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይነግ ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረገ ከማስተሪ በስብሐቲከ ወለከ ዘገብር በዚያከ ፈቃድ በተአምኖ ይፄዋ ከአብ መንግሥትከ ይትቀደስ ስምከ በምድር ሰማያት አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት
ስብሃት ለዓለም ዓለም እስመ ኃያል አንተ ኮደ ወስቡህ ወለገ ስብሐት እስመ ኃያል አንተ ኮድ ወለከ ስብሐት ለዓለም ዓለም ኮተ ወስቡህ ወለገ ስብሐት ለዓለም እስመ ኃያል አንተ ኮድ ወለከ ስብሐት ለዓለም ዓለም እስመ ኃያል ኮተ ወስቡህ ወለገ ስብሐት ለዓለም እስመ ኃያል አንተ ኮድ ወለከ ስብሐት ለዓለም ዓለም ኮተ ወስቡህ ወለገ ስብሐት ለዓለም እስመ ኃያል አንተ ኮድ ወለከ ስብሐት ለዓለም ዓለም እስመ ኃያል አንተ ኮተ ወስቡህ ወለገ ስብሐት ለዓለም እስመ ኃያል አንተ ኮድ ወለከ ስብሐት ለዓለም ዓለም ኃያል ኮተ ወስቡህ ወለገ ስብሐት ለዓለም እስመ ኃያል አንተ ኮድ ወለከ ስብሐት ለዓለም ዓለም እስመ ኃያል ኮተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮድ ወለከ ስብሐት ለዓለም ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀር ሰብሕዎ በመዝሙሩ በመሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሮ እንዚራ
ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናጉዞ ለእግዚአብሔር ቅድሳቶ ነዚያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ሆነ ንዝን ወንትማጸንን እንዘ ንሴብሖ ለእግዚአብሔር አምላክነ أبلك الله نسم كان كل شيء عن العالم على ስጋሁ ቅዱስ ወእምደሙ ክቡር ለክርስቶስ كل معلتي بارك كان اسم كون مسكان قرب نزل على معلم ምስጢረ ግብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ንቅዱስ ይመስገን ዘላለም ዘበሰማያት ኢዳማነ እግዚኦ ውስተ بحدوش كل نزحز እግዚአብሔር በጎይታና መድኃኒናን ኢየሱስ ክርስቶስ ንልምነለና ልማነና ይንዓቀና ይተቆጣዓናን ምሕረቱን ካባና ያርሓቀን ሞት መምሃሪ ውእቱ እግዚአብሔር አምላክነ ወጎይታና ናይ ኩሉ ኣምላኺኻ ወጎይታ ናይ ኩሉ ንጉሲኻ ወጎይታ ናይ ኩሉ ኣምላኺኻ ወጎይታ ናይ ኩሉ መላኺኻ ወጎይታ ናይ ኩሉ መድሓኒኻ ወጎይታ ናይ ኩሉ ፈራዲኻ ወጎይታ ናይ ኩሉ መሕወይኻ ወጎይታ
ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ እውን ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕን ብመገዲ ስጋውን ኢና ንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣ እንታይ መሃርካና ሽዑ ኢኻ መሓር ትበሃል ንጻድቃን ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምፃና ናባኻ ንጥርዕ ናባኻ ንእዊ ናባኻ ንመለን እስከርለና ኣበሳነ ዘትካተ ፍጡነ ይርከበና ሳይለከ እግዚኦ ሃቤከ ነጸርህም ሃቤከ ናወዮ ሃቤከ ነጽማሃለልላ ዓለም አሜን በልዎ መላእክተ ሰማይ በችዳነ ቃሉ በአማኑኤል ስም ማርያም ወላዲቱ መሐረ አምላክ መሐረና ጎይታ ዘተቀበልናዮ ስጋኻ እንደምካን ከም ቃልካ ንሕድ ምሳኻ ዘንብር ግበረልና እቶም ዘይቀርብና ድማ ብዘይኩ ህይወት ከም ዘየሎም ቃልካ ነጊርና እሞ ብኡኽና ውኽንቀርብ መንፈሳዊ ትብዓት ዓድለና ሰላም ካብ ዝሓልና ካባኻ ዝፈልየና ዘበለ ኩሉ ክትኣልየልና ክትድግፈና ድማ ንልምነካ ኣለና ንሃገርና ንህዝብና ንጎረባብትና ሰላምካን ረድኤትካን ውርደልና ጎይታ ኩናትን ህውከትን ከተህድኣልና ልቢ ስጋውያንን መንፈሳውያንን መራሕቲ ክትንክፍ እሞ ናብ ሰላም ናብ ፍቕሪ ናብ ሓድነት ናብ ድሕነት ክመርሑና ጎይታ ልቦም ከተቕንዕ ንልምነካ ኣለና ንዓለም መታይት ካይድ ምሕረት ዘርግሓላ ነቶም ዝሓመሙ ፈውሶም ዝደኸሙ በርታዓዮም ሽማግለታትና ሓይልን ጥዕናን መንእሰያትና ምስተውዓልን ጥበብን ንህፃናት ዕብየት ሃበልና ኦ ጎይታ እቶም ኣብ ኩሉ ዓይነት ማእሰርቲ ተኣሲሮም ዘለዉ ድማ መቃውሒ ሰለቶም በቲኽካ ሓራ ከተውፆም ንልምነካ ፋሒሎም ዘለዉ ኣክበልና ጠሚዮም ፀሚኦም ዘለዉ ኢድካ ኢድ በረኸት ዘርጋሕ ወርሓቱ ናይ ክራማት እሞ ዝናም በረኸትን ዝናም ጠልን ከተፍስስ ኣብቲ ዘድሊ ስፍራ ድማ ንልምነካ ኣለና ነብሲ ባሮትካ አካለ ወልድ ተክለ ሃይማኖት ወልደ ገብርኤል አሮን ወለተ ገብርኤል ወለተ ክርስቶስ ወለተ ትንሣኤ አጸደ ማርያም ሳራ ገነት ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፀናንዑ መንፈስካ ስደደልና ኦ ጎይታ ምሳና ከለኻ ምርኣይ ሲእናካ ናብ ጥፋት ንኸይድ ኣለና እሞ ብርሃንካ ብርሃልና ምስተውዓልካ ዓድለና ከምቲ ንሃዋርያት ዝምሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደለና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉእ ኣድሕነና መራ ፈተና ይትሕትወና መንግስትን ሓይልን ክብርን ንዘለኣለም ናትካ እዩ ወዲና ቅዱስ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕልናኺ ድንግል ምስጋኹን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ ንስኺ ኸ ንስቲ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኽሓድገለና ፍቲ ወድኺ የሱስ ክርስቶስ ምንታና ማሕት ለምንልና ኣሚን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንኣምልኾ ንጸሎት ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና
ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ በዚህ ሰዓት ዚ ኣብ ጸበባ ኣብ ጸገም ኣብ ሽግር ንዘለው ሁሎም ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ሙጻእ ሓራ ይፍጠረሎም ብሞት ስጋ ንዝተፈልየውና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና ናይ ሎሚ ቅድስቲ ቤተ ክርስቲያን ክንሰምዖ ከነጽንዖ ክንነብረሉ ክንጸድቀሉ ክንድሕነሉ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ካብ ዘንበብዎ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 24 ካብ 33 ክሳብ 40 በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ ነቶም 11 ነቶም ምሳታቶም ዘለውን ከዓ ተኣኪቦም ረኸብዎም ንሳቶም ከዓ ጎይታ ብሓቂ ተንሲኡ ንስምዖን እኳ ተራእይዎ በሉ እቶም ካልኦት ድማ እታ ኣብ መገዲ ዝኾነን እንጌራ ምስ ቆረሰ ከዓ ኸመይ ከም ዘለለይዎን ነገርዎም እዚ ክዛረቡ ከለዉ ከዓ ጎይታ ኢየሱስ ክርስቶስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ ንሱ ከዓ እንታይ ኮንኩም ኢኹም እትስንብዱ ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል ኣነ ባዕለይ ምዃነይ ኣእዳወይን ኣጋረይን ረኣዩ ከምዚ ንዓይ ዘሎኒ እትርእይዎ ዘለኹም ንመንፈስ ስጋን ዓጽምን የብሉን እሞ ኣረምሲስኩም ረኣዩኒ በሎም እዚ ኢሉ ከዓ ኣእዳውን ኣእጋሩን ኣርኣዮም ስለ ቃላቱ እግዚአብሔር ዝተመስገነ ይኹን ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቲ ኣብዛ ቅድስት ግዜ ከም ፍቓድ እግዚአብሔር ብሓደ ንሪኦ ቁፅሪ 33 በታ ሰዓት እቲኣ ከዓ ተላዒሎም ናብ ኢየሩሳሌም ተመልሱ እዚ ኣርእስቲ እዚ ብተደጋጋሚ ካብ ትንሳኤ ዝደጋገም ዘሎ ብሓባር ንከታተሎ ዘለና በታ ግዜ እቲኣ ናብ ኢየሩሳሌም ተመልሱ ናበኦም ይኸዱ ነይሮም ናብ ኤማሁስ ዝበሃል ቦታ ንኢየሩሳሌም ገዲፎም እዮም ዝኸዱ ነይሮም ጎይራ ምስ ተገልጸሎም ጎይታ ምስ ገንሖም ትመግናሕቲ ምስ ተረድኦም ግን በታ መዓልቲ እቲኣ ከይሓደሩ ከይወዓሉ ከይደንጎዩ በታ ግዜ እቲኣ ናብ ኢየሩሳሌም ተመልሱ ነቢ ኤርምያስ ኣብ ምዕራፍ 8 ቁፅሪ 4 ከምዚ ይብል እግዚአብሔር ከምዚ ብል ኣሎ ኢልካ ንገሮም ዝወደቐስ ኣይትስእን ዶ መገዲ ተጋገየኸ ኣይምለስን ዶ ዝወደቐስ ኣይትስእን ዶ መገዲ ዝተጋገየኸ ኣይምለስን ዶ ኣምላኽ ብኣፍ ኩሎም ነቢያት ገይሩ እንታይ ኢሉ ተመለሱ እሞ ክምለሰኩም እየ ናባይ ተመለሱ እሞ ኣነ ክምለሰኩም እየ 3 ዓመትን 3 ወርሕን ንዝሰዓብዎ ጎይታ ድሕሪ ስቕለቱ ተስፋ ቆሪጾም ነቲ ኩሉ ገዲፎም ክምለሱ ከለዉ እንታይ እዮም ኢሎሞ ከም ሓላፍ መገዲ ምስኦም ኮይኑ ተረኺብሎም ብግብሩን ብቓሉን ክኢላ ዝነበረ እዮም ኢሎሞ ዝነበረ እምበር ዘየሉ በቃ ታሪኹ ዝተወድአ ገይሮም ወሲዶሞ እዩ ንሱ ግን ኣብ ማእኸሎም ተረኺብሎም ኣብቲ መገዲ ንኤማሁስ ዝበሃል ክኸዱ ከለዉ ናብኡ ተረኺብሎም ኣየለለይዎን ብዛዕባ እቲ ዝኾነ ምስ ሓተቶም ግን ሓደ መግናሕቲ ሂብዎም እቲ መጻሕፍትን ነቢያትን ዝተዛረብዎ ንምስትውዓል ልቦም ዝደንጎየ ዓያሹ ኢሉ ክርስቶስ ክስቀል ክመውት ብስቕለቱ ንዓለም ከድሕን
السنديهم 3 عامات ملء تماهيركم إيلو أبيتهم حديرو مسؤوم كوفيلو قريسو مسحبهم عينتهم تخفتامو على ليويل سلازي أبزاق زيزي أمثال ليويم بتاق زيتي أخا نيروساليم تملسوي زابير كم ملاسي هابناي زودقس أيتس إندوي أت قدوس صحوف مستمعلتاون نبرنا برانا بقل مخنيات شتت إلا أنت ودقنا كم زودقنا أب كبابينا زلو سبون كريئنا يندللنا قلتفنا بدد كنبلنا ندلل حمد ويتوقوقا أنت لقي بناون نقفينا نبلويل سلازي مسؤولنا تححزمو እግዚአብሔር ከምዝብላሎይ ናቱ ቃል አይኮነን እግዚአብሔር ከምዚ ይብል አሎ ኢልካ ንገሮም ስለዚህ ተመልእኽት እንታዩ ዝወደቀስ አይትስ እንዶ መገድዝ ተጋገኸ አይምለስ እንዶ እዞም ሰብ ኤማሁስ ሉቃስን ቀለየጳንዮም ከም ተጋገዩ መስፈለጡ ጎይታ መስገለጸሎም በታ መዓልትያ ከነሐድር ክንውዕል ከይበሉ ምክንያቱ ቅዱስ ጽሑፍ ኢትበሉ ለጌሰም እስመ ጌሰም ትሄል ለርእሳ ወያአክላ ለዕለት እከያይ ንጽባሕ ሃይትበሉ ናይ ጽባሕ ክፍኣት ከኣኽሎ እዩ ስለዚ ቀልጢፎም ተመሊሶም እቲ ክኢላ ነይሩ بقبرون بقالون كإلا نيرو نإسرائيل تسفى نصبنيرنا النابلو كم زتود تاريخ زلوا نبرو نيروساليم تمليسهم قلنا تعملهم قويتا تنسيوي كبرنا زخر سميهون كآل نيرو زبلوز نبرو دحرقن قويتا تنسيوي لهم نيروساليم كبسرو جميرهم سرحهم مس جمروها كلا أي مجلس كوين اللهم كلا أي مجلس دخون اللهم كان تايو قويتا إس كريستوس أب قبائم ترخيبو سلام نعهاتكم يخوني كابز تعم بالسرات يلن سلام نعهاتكم يخوني سبدخم شعون تتراتيرهم أمور دات حد قليلهم أنا مخاني أرمسيسكم رأيني أنا مخاني أرمسيسكم رأيني كم زين عايز لني ني منفس نتزفر حوزلو كومو يلني سلازي بتا معالتتيا نبي تملسو ناب يروساليم تملسو سلازي اللوم ازمال اختزي نعانان تايك نقبر كن ملس اتمملاس كا انتايو اب قداماي بيدروس معرف 3 10 شدشن 10 شوعتن نصح حلنا يحلهم اتوم زصفخم زحاميهم اب قدم ام معلت فردي من انت خحفرو نصح حلنا يحلهم سلازي نصح حلنا سلاز نبرم نتي وديقوم وتغاغيم وزنبرو قلتيفهم تمليسهم نابتعيهم اتيومي سلازي كريو خاخي لهم مخنياتو اتقالكم هياو قالكم يزبل أوانجيل ماتيوس معرف حموش قطري شمانته نصحات لبي نأملاح كريئي ويمومو بصعان إيو نصوريات لبي نأملاح كريئي ويمومو بصعان إيو ماي سلازي نحلينا خقلز كله اتي كنمر حلو زلنا كردو زلنا كنسعبو زلنا هواري قدس باولوس ناب تيموثاوس اب صحفو اب قداماي ملوقت معراف حموشه اتاناي موداتا تئزاز غنا امنت كاب نصح لبي كاب سناي حلينا كاب لقمي زي بلا امنت يا فقري كاب نصح لبي كاب سناي حلينا لقمي كاب زي بلا امنت يا سلازي لكع كم زوم سبي ماهوس التيفهم نابعيهم زتملسو لومي نابتي بمستوعال نخون بدفرات بزي مستوعال نخون
بسحتات زقدفنايو مجدي زقدفنايو عيو زقدفنايو نسحة زقدفنايو فقري زدقفنايو تحتنا خنملس እግዚአብሔር እንታይብል ዝወደቀስ አይትስእንዶ መገድዝ ተጋገኸ አይመለስንዶ ስለ ቃላቱ እግዚአብሔር ዝተመስገነ ይሁን ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 2 ቁጥር 1 እንታይልሎ ምእንቲ ኸይንጠፍእሲ ናብቲ ሰማዕናዮ ኸነቕልብ ይግባአና ኢል ምእንቲ ኸይንጠፍእሲ ናብቲ ሰማዕናዮ ከነቕልብ ይግባአና ኢል ደረጃኦም ሂብዎም ዝነበሮም ጸጋ መሊስሎም ቀሌዮጳ ምስቶም 72 ኣርድእቲ ወንጌላዊ ቅዱስ ሉቃስ ከዓ ከም ዝረኣናዮ ግብረ ሐዋርያትን ወንጌልን ዝጸሓፈ ዓብይ ናይ ኣምላኽ ሰብ ክኸውን ዝበቕዐ ጌጋ ስለ ዘይነበሮ ዘይኮነስ ኣብ ጌግኡ ቀልጢፉ ስለ ዝተመልሰ እዩ ስለዚ ሎሙ ከዓ ንዓይን ንዓኻትኩምን ተመለሱ እሞ ክምለሰኩም እዩ ምክንያቱ ዝወደቐስ ኣይትስእንዶ መገዲ ዝተጋገኸ ኣይምለስንዶ ሕሊናና ምስ መስከረልና እዝስ እግዚአብሔር ዘይፈቅዶ ሓሳብ እዩ እዝስ እግዚአብሔር ዘይከብረሉ ዘረባ እዩ እዚ እግዚአብሔር ዘይከብረሉ ስራሕ እዩ እዚ ምስ ኮነ ሕሊናና ምስ ተረዳእና ቀልጢፍና ከነቋርጾ ፍቃድ እግዚአብሔር እዩ ከምኡ ክንገብር ከዓ እግዚአብሔር ይደግፈና እቲ ናይ ኩላህና ሓጣን ኣብነት ኮይኑ ተጠቂሱ ዘሎ ኣብ ወንጌል ሉቃስ ምዕራፍ 15 ጥፉእ ወዲ ዝበሃል እንታይ ዝብል መጀመርያ እግዚአብሔር ክረድኦ ከሎ ናብ ልቡ ተመልሰ ስለዚ ቤት ኣቦኡ ክገድፍ ከሎ ካብ ስድርኡ ክፍልእ ከሎ ስድርኡ ዘይፈቅድዎ ስራሕ ክሰርሕ ከሎ ገንዘቡ ብዝርገት ከጥፍኦ ከሎ ምስ ልቡ ኣይነበረኒ ናብ ልቡ ተመልሰ ናብ ልቡ ምስ ተመልሰ ግን መሰል ውልድነቱ ከም ዘጥፍአ ተረዲእዎ ስለዚ ባህርቡኡ ስለዝፈልጥ ናብ ቤት ኣቦይ ክምለስ መሰል ውልድነተይ ኣጥፊኦ እየ ድሕሪ ሕጂ ውልድነት የብለይን ኣብ ቤት ኣቦይ ከም ግልያ ኮይነ ክሰርሕ ግን ንዓይ ሕሸኒ ምክንያቱ ኣብ ቤት ኣቦይ ፀጊቦም ተረፍ ዝሓድሮም ሰራሕተኛታት ባሮት ኣለዉ ናብ ልቡ ተመሊሱ ጽቡቕ ሓሳብ ሓሲቡ እንታይ ሓሲቡ ነቦይ ከም ዝኽብሎ ኢሉ ገና ብትጠፊእዎ ዘሎ ከሎ ወኣቦይ ኣብ ቅድሜኻን ኣብ ቅድሚ ሰማይን ሓጣእኩ ወድኻ ክበሃል ኣይብቁዕኒ እሞ ሓደ ከም ገላውኻ ቆፀረኒ ናባይ ተመለስ እሞ ኣነ ከዓ ክመለሰኩም እየ ዝወደቐስ ኣይትስእንዶ መገዲ ዝተጋገኸ ኣይምለስንዶ ትንቢት ኤርምያስ ምዕራፍ 8 ቁፅሪ 4 እግዚአብሔር ከም ዝብል ኣሎ ዝወደቐስ ኣይትስእንዶ መገዲ ዝተጋገኸ ኣይምለስንዶ ኣቦይ ኣብ ቅድሜኻን ኣብ ቅድሚ ሰማይን ሓጣእኩ ወድኻ ክበሃል ኣይበቅዕኒ እሞ ሓደ ካብ ባሮትካ ቁፀረኒ ኣቦኡ ገና ኣማዕድዩ ረኣዮ ሓኒኡ ከዓ ሰዓሞ እሞ ወደይ ጠፊኡ ተረኺቡ መይቱ ነይሩ ተንሲኡ እሞ ክንሕጎስ ይግባአና እዩ ስለዚ እዚ ክብረት እዚ ጸጋ እዚ ሓጎስ እዚ ህይወት እዩ ተሰሪዕልና ዘሎ ብዛዕባ ናይ ትማሊ ዝፅብፅብ ኣምላኽ ኣይኮነን ምክንያቱ ሓመድ ምዃንና ይፈልጥ እዩ ፍጥረትና ይዝክር እዩ ሓመድ ምዃንና ከዓ ይፈልጥ እዩ ኣበይ ፀኒሕካ ኣበይ ነይርኪ ዝብል ኣምላኽ ኣይኮነን ኣምላኽ ኣበይ ፀኒሕካ ስለ ዘይብል ግን ከነርክበሉ ኢናስ ኢልስቕ ክንብል ማለት ኣይኮነን ምክንያቱ ሐዋርያ ቅዱስ ጴጥሮስ ኣብ ካልኣይ መልእኽቱ ምዕራፍ 3 እንታይ ኢሉ ኣሎ ከምቶም እግዚአብሔር ዝድንጉ ዝመስሎም እግዚአብሔር ንተስፍኡ ኣየደንጉየን እዩ ንስኻትኩም ብንስሓ ክትምለሱ እዩ ዝፅበ ዘሎ እምበር እግዚአብሔር ንተስፍኡ ኣየደንጉየን እዩ መዓልቲ ጎይታ ግና ከም ሰራእ ኮይና ክትመፅያ ሽዑ ሰማያት ጥዋዕዋዕ እናበለኻ ሓልፍ ንሕና ግና ጽድቂ ዝነብረሉ ሓድሽ ሰማይ ንጽበ ኣለና እዩ ስለዚ ደቂ ተስፋ ስለ ዝኾና እቲ መልእኽቲ ናይ ሎምና እንታይ እዩ ዝብል ሽዑ ንሽዑ በታ ግዜቲኣ ናብ ኢየሩሳሌም ተመልሱ ትገዲፎሞ ዝነበሩ ትወዲቖሞ ዝነበሩ እሞ ሎሚ ናብ ልብና ክንምለስ ሎሚ ናብ ኣምላኽና ክንምለስ ሎሚ ናብ ሕሊናና ክንምለስ ሎሚ ናብ ትሕትና ክንምለስ ሎሚ ናብ ንስሓ ክንምለስ ሎሚ ናብ ቅድስና ክንምለስ
فقاد እግዚአብሔር እሞ እዚ ክንገብር እግዚአብሔር ይደግፈና ጽኒልኩም ስለ ሰማዓኹም ንብትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና መቅደስካ ንርከባሎና ልደት ቤተልሔም كل عالم مسوات دحنتنا مسوات دحنتنا كريستوس قال أملاك بجفاسيكنا بجفاسيك ويتا لعول كريستوس ክርስቶስ ፈጣሪ ምስጋና ይብዛኻ በሰማይ በምድር በሰማይ በምድር እምነትና ለምጽና ባልኻሪዳና መንፈስ ብመላ ባረጉባኤና ባረጉባኤና ወሃቤ ሕይወት ጸጋ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ نعمل نعمل ونعمل بولد بولد نعمل نعمل ونعمل بولد بولد ونعمل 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 نعمل بمنفس قدوس ونعمل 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 نعمل بمنفس قدوس ونعمل بابل ونعمل بولد بولد نعمل ونعمل بولد بولد ونعمل ونعمل
መድኃኒዓለም አድኑና ብዘይስኻኑ መድኃኒዓለም አድኑና ብዘይስኻኑ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስኻኑ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስኻኑ መድኃኒዓለም አድኑና ብዘይስኻኑ መድኃኒዓለም አድኑና ብዘይስኻኑ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስኻኑ ደስ ይበለና ደስ ይበለና እልል በሉ በሉ አድኑና ብዘይስኻኑ አድኑና ብዘይስኻኑ መድኃኒዓለም አድኑና ብዘይስኻኑ ደስ ይበለና ደስ ይበለና እልል በሉ እልል በሉ አድኑና ብዘይስኻኑ ደስ ይበለና ደስ ይበለና እልል በሉ አድኑና ብዘይስኻኑ ንዝሞተልና ጎይታ ነመስገን አማኑኤል ንዝሞተልና ጎይታ ንሞት ሲሩና ብመወዳታ ንሞት ሲሩና ብመወዳታ ንሞት ሲሩና ብመወዳታ ንሞት ሲሩና ብመወዳታ ነፍሰይ ናባምላኽ የማግባ አይዳወ የናባን ጋመቐማተይተስየ ኣብ ቅድሚያ ተደፍየ ኣምላኽ ኢኻሞ እምልኽካ ንጉስ ኢኻሞ እንግሰጋ ነፍሰይ ናብ ኣምላኽ የማግባ አይዳወ የናባኻ ካብ ምቕማተይተስየ ኣብ ቅድሚያ ተደፍየ ኣምላኽ ኢኻሞ የምልኽጋ ንጉስ ኢኻሞ የንግሰጋ
نفسي نبامنا يماغوبا أداوي يدعنا كامل ما تيدنزي أبكت مياد دبي أملاك يامو يمخغا نغوس يامو ينغسغا راي كبرن مسغانان اغزابير املاخنا يكون اخواتنا دقنان مزمران زماري ملاخت يسمع لنا زمارينا اغزابير املاخ تحقسلنا ابونا ابي مرجتا قال هوت يسمع لنا كملسكم تملسوا زبل يمهرو منامو ناب املاخ نملسلو مقد املاخ نحزلو أب كندن قدعنا لبنان إجزابيهر إنه بلو جزء يملاخ قبرلنا يحجزنا هذا أبونا أبزي أود بيت كريستيانا أبي جرن ساء أبي جبرت ساء حي ما لو ما بسألت ذكرني إلى ما لو ستالا لو كم وين حنتي حبتنا ماريا تبهلون حميمة اللامو سلخلهم مودعتها بسألت كعد خلوا أبونا أبو إستسفام بسألت كعصولنا إيو حونا برهان الله كموين أبونا أبو إستسفام زعبا نايا حونا دكتور مهتمة حبريتها من البات نحجي أمو بنحري ما سو قبر حونا برهانه أبو إستسفام يا إلوا خلص بلوا بلنا هذا إلوا خب نتنا الحكمنا خيب بلا شوي ليه لا ده الرأي دحان إجابة أملاخ تمسكنا يخون كم يحاجركم أملاخ تمسكنا يخون كم قصرانا لومي أحواتنا دكتور بيتروس دكتور مهتمة متى لومو أقد داسيو نعنا نخلقتن زخون حبريتا كنحس أما أخلنا زلو هابتي خنتك أملو أفتر دق سلام كابزي أوس مسبلنا مخفلت بلع مسبلنا توم نتصنح أبا خفلنا نتصنح توم نخيد لما قلت لنا أنت وصانا صبو نحرك القطرة لكم كابز زعب زلكم أي مثلا نقول ما حنساب نرفد نزي أخبركم زغل أقل داسي دكتور مهتمة ناي سنة أمره حكيمي بزعبازي بزح هلو ناي هلو كنا ذات حبريتات أب حبريتات سبنا أب كلون أب زوريانا زخون زلو حبريتات خبرنا خم يقرنا حاجزات كن نركب ويكن هب نخل دما كن حتت نخلينا حتى تات حسكم كتموتوا تسفى قبر youngsters نخلهم boys and girls we have mental health discussion. I didn't know actually. قنبت الدماس ناي معلت عنا وي معلت ناي سنة أمره ورحاتي إلى May was the mental health month. So we'll have a discussion with psychiatrist Dr. Mahatame and cardiologist Dr. Pietros and Masaba organizer Abbe Haile. I hope you will have some questions to ask, but I want you to understand what does that mean, mental health? What are the issues surrounding us? How can we help or protect ourselves from such a situation also? We will see it both spiritually and scientifically. Thank you. I want you to attend, okay? Whatever you are assigned, please attend. Thank you. بسم آب وولد ومنفس قدوس أحد أملاك أبين كما يحديركم كما يرفيركم الشيء أملاك تمسكن يكون أبزا أبو رشيز ولا أوروبيكوس خلاص دلي ناي privacy issue خلوص لزخيل سئلي مسأل فيديو مسأل voice tape مقبر تعمل خل كل يوم. What I just want to add with what Abu Ekashi said is because of the privacy issues that we have, there's going to be no picture taking, no videos, no voice recording, please. إذا كاليتي أوكي أبزي أون كلنا إتي
ደገ ሰላም ተቐሪቡ እዩ ዘሎ ሕጂ ቶም ክትሰምዑ ትደልዩ ቤተሰብ እንተዳሊኹም ክትጸንሑ ትኽእሉ ኢኹም ያው ሻይኹም ሕምባሻኹም ሒዝኩም ኮፍ ክትብሉ ትኽእሉ ማለት እዩ እንድሕር ኣይ ንሕናስ ደቅና ኩሎም ዓብዮም እዮም ንዓና ዝምልከተና ጉዳይ እውን ኣይኮነን ኣየድልየናን ትብሉ ኣኾንኩም ድማ እቲ ሮም B125 ቀሪብና ስለ ዘለና ኣብኡ ኮፍ ኢልኩም ህደእ ኢልኩም እቲ ሻሂ እቲ ዕላል ክትገብሩ ትኽእሉ ኢኹም ማለት እዩ ካልኣይ ሓበሬታ ይደለኒ I think it's probably for the youth there is going to be a youth event by the Sunday school and the Sunday school leaders. The date is going to be May the 21st. It's going to be from 9:30 a.m. to 2:30 p.m. And the heading of it is about the stewardship of time. This is about youth entering, high school and how they have to use the summer effectively. There is going to be a lot of team building activities and only parents and the youth, no parents, only youth are invited. And there will be breakfast, lunch provided for free. እዚ ዝመጽእ ዘሎ ቀዳም 21 ናይ ዞም ደቅና ጉዳይ ኣለዎም ቤተሰብ ደቅኹም ኣምጽኹም ንኽትምለሱ ዳ እምበር ኣብኡ ፓርቲስፔት ንኽትገብሩ ኣይተዓደምኩምን ኣለኹም ከምኦም ኢሎምኒ I think it's تقرب له مقبون على بيسا ودي بيسا سلزو خناسي بقى أنا أديكم اليوم كونوا اليوم مو ولدي أيتعدمكم من قالوا تعدمكم علىهم you're too young to come here okay بخالق من قد انت كنا بلا نخل برهانه بخالق من قدي انما نسى ترايز ملكات تبل وحللتي تقرينيا دم موسوت تقرينيا خدلي مو تقول له عريت فلت ما نسيت بلاش عمص مالتي اوكي እቲ ካልኣይ ሓበሬታ እቲ ካብ ህዝባዊ ኣገልግሎት ኮሚቴ ብሓውና ሃይለን ሳባን ትዝምራሕ እዩ እቲ ዝምልከት ሓበሬታ እንታይ እዩ ሓውና ሃይለ ወልዱ ህዝባዊ ኣገልግሎት ብዝምልከት ሓበሬታ ክህብ ስለ ዝኾነ ጉዳዩ ዝምልከተኩም ካልኦት ተገደስትን ክትሳተፉ ብኽብሪ ትዕደሙ ኣለኹም እዩ ዝብል ሕጂ እቲ ሓበሬታ ዝውሃብ እንታይ እዩ ከምቲ ኣነ ዝግምቶ ብዛዕባ እዚ ናይ ፌደራል ኤንድ ስቴት ቢሮክራሲ ሓገዝ ዘድልየኩም ሰባት እንተደኣሊኹም ኮንኩም ገዛ ክራይ ድዩ ዋላ ትራንስፖርቴሽን ድዩ ዋላ ዝኾነ ነገር ነቲ ፌደራል ናይ ስቴት ቢሮክራሲ ከመይ ጌርኩም ትገብርዎ ሓውና ኣቶ ሃይለ ብዛዕባ እዚ ብዙሕ ፍልጠት ስለ ዘለዎ እሱ ክረዳእኩም ይኽእል እሞ ሕጂ እቲ ዕለት ዝመፅእ ዘሎ ሰንበት 22 ድሕሪ ቅዳሴ ካብ ሰዓት 1 ፈረቓን ስጋዕ ሰዓት 3 ድሕሪ ቀትሪ ማለት እዩ ሕጂ ዝሓገዝ ዘድልዮም ሰባት እንተደኣልዮም ኣሎ ካልኦትን ክመፁን ክመሃሩን ይኽእሉ ስለ ዝኾኑ እዚ ክስታይበሉ ማለት እዩ ኦኬ ሕጂ ተሪፉ ዘሎ እቲ ናይ ፋይናንሻል ስቴትመንት ናይ ሎሚ እዩ ኣባላት ማሕበር ተስፋ ናይ ማሕበረን ናይ ኣባልነት ክፍልት ኢለን 865 ቅርሺ ኣታዊ ጌረን ኣለዋ ሓድሪ ስድራ ቤት ናይ ኣባልነት ክፍሊት 200 ኣታዊ ገይሮም ሓደ ስድራ ቤት ሓገዝ ንሓፁር መስርሒ ኢሎም 100 ሂቦም ማሕበር ተስፋ ግሩፕ ጉጅለ 2 ብቁርሲ ንምድላብ ገንዘብ ብሬክፋስት ፈንድሬይዚንግ ዝኣከበኦ
2637 ቅርሺ ኣታዊ ጌረና ኣለዋ ሓንቲ ሓብትና ሞባ ናይ ፍትሓት ወለደይን የሕዋተይን ኢላ 200 ቅርሺ ሂባላ ሓደ ስድራ ቤት ሓደ ስድራ ሞባ ኢሎም 100 ቅርሺ ሂቦም ኣለዉ ሓንቲ ኣዴና ሎሚ ፍትሓት ኢለን 200 ሂበና ኣለዋ እሞ ንኹላህና ብሩኽ መዓልቲ حراي كبرن مسجانا إجابير أملاخنا يخون حونا برهانس توم دك أنا يعبيكم تبلوسي عند حركة كادو داليكم انديلو ودقوري بيتنا ودنايو كل إرترا ودناي جزية للناسي دك أنا عبي من دالنا عين خيد نفلت نمهار مالته مخنياتو لأنك أنا من إسي مدى أستب جرمن قتلوه نابن ده حبش يخيد دما نمدا السيق أثيلية متسيلو منا أسئم كندي بحري كندي مدربة داخل كندي مخنياتو كله بحنقولو أجمع زلوا إيمان إسينا مو جزيان دحرال للناسي ودقورة بيتنا ودنا كل إرترا ودما ودنا إمو ثم جزيا زلنا نساتف قبلي لإيه عبزي زين سمع زلنا ناسي نايب حكي زين مهارو كحجز سلزخل نتي ملكتات ونرينا نتسابق حجوزات سلنخلسي كلنا كنجرنا قنيو نخلت سلسة سعد ما جزية توفى ناسي صبوا يبتعامل ماني صبوا أخي باكبر لنا. لو سلمتها عليكم إلى مثل كان خزقة جو كله هسي قدم حنت قربتنا نيرن. حجي انتهى بلاسي. أوه كرمتي حلف كرمت دماتي. يبلاس نزنا براس سيو تزيل حجتي توم خالوت عبيت زلهم سي تزيل زولكم بالبخلاء يكون أنا ترى أنا المغصن حد اليوم أنا المغصن حد اليوم تصبقوا مو برهانة تزاربوا أي تسمعوا أبوك أشي تزاربوا راح سمعوا How are you? أنو أرزقمو كدم እግዚአብሔር አምላክነ በረገብሮ ጋን የመይባርከን وقويتا حزب خاد حين رسخا مبارك كساب نزل عالم قاس يوم العلا باللومن وقويتا حزب خاد حين رسخا مبارك كساب نزل عالم قاس يوم العلا باللومن وقويتا حزب خاد حين رسخا مبارك كساب نزل عالم قاس يوم العلا باللومن بخبر دم حد وتها ويتانا نملخنا مدحينا يسكر سزت رخيان بجازخون كان بتخرسيان كحلوان نقصات مكوان خانات ميمنان نقدس حزب نصح زمان معقبه تكون سوا خيبه تخرسيان كحلوا ابزا قدس بيت كريستيان زي ازم تاخم زتاكبكم زغمكم من زلخم من قدس غز بلاحكم كبر دم خاصتهم بفلتاتن بزي فلتاتن حاتياتن تكبركم من تسقوس كما ملكوت من دم دم حق سرعه يسكر ود እግዚአብሔር ጻወት ወድ ማርያም ድንግል በድንግልና ሐለና ነጽይት ብርግልና ስጋ ሐያትም ትብዝ ሐለፈይ መሐርኩም በዝመጽ ኻይ ሐልሁም ባፉን መንፈስ ቅዱስ ከማሰር ሐጢያት ይፍታሕኩም እግዚኦ መሐረና ክርስቶስ መላእክት ተኩልተ እግዚኦ መሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ እግዚኦ መሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና ክርስቶስ بزحلفي محركم بزمت خاي حلكم بافن منفس قدس كما سر حتى تفتحكم من تكذبنا مريم محرنا كرسوس بالعصر تقولت من تكذبنا مريم محرنا كرسوس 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 يا بير يا هالو مثل كلك آمين እግዚአብሔር ንባሮቱ ይባርከና ዝተቀበልና የስጉን ደሞ ንሕርገት ሓጢያት ሁነና ኩሉ ሓይሊ ጸላም መንፈስ ክንረቅስ ህፃን ሃበና
محرز ملأت بركات قدسير كان عقلنا نصبلنا كاب كل خفوق بارار حقنا ناب كل مقبار سناي قاسم برنا ቅዱስ ሥጋውን ክቡር ደሙን ዘሀበና ብሩኽ ይሁ ጸጋ ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታንን ናብ ቤትና ምእታውና ድማ ብሰላም ግበረልና ኣብዚ ቅዱስ ቦታኻ ኣቲና ተጋቢእና ሕቶና ተመሊስልና ጸጋምና ተጓሒፉ በረኸትካን ሰላምካን ህድኣትካን መሊእና ክንከይድ እምበር ጥራይና ከይንኸይድ ኣይትሕደገና ዘላለማዊ ኣምላኽ ካብ ዝተጋገናዮ ክንምለስ ካብ ዝወደቕናዮ ክንትስእ ብርሃንካ ከተብርሃልና ሕጂ እውን ሕሹኽ ክትብለና ኣታ ምስኦም ምስ ሃዋርያት ዝኸድካሞ መንገዶም ዝቐየርካ እዛ ሰዓት እዚኣ ናይ ምምላስ ሰዓት ናይ ምትንሳእ ሰዓት ክትገብረልና ንልምነካ ኣለና ንዓኻ ዝርያ ይዕንቲ ናይ መንፈስ ንቓልካ ድሰምዓ የዛን ናይ መንፈስ ዓድለና ምሳና ከለኻስ ናብ ጸልማት ናብ ጥፍኣት ናብ ሞት ናብ ጥሜት ናብ ምፍልላይ ንኸይድ ኣለና ንስኻ ግን ኣቦ ሰላም ኣቦ ፍቕሪ ኣቦ በረኸት ኣቦ ዕርቂ ኢኻ እሞ ንዓኻ ክንርኢ ምስ ተባዕልካ ዓድለና ዝሓመሙ ፈውሰልና ዝድኸሙ በርትዓልና ፋሒሎም ዘለዉ ኣክበልና ጠሚዮም ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ብኩሉ ዓይነት ማእሰርትን ዝተኣስሩ መቃውሒ ሰንሰለትን በጢኽካ ሕጂ እውን ሓራ ውፃእ እዮም ቅዱስ እግዚኣብሔር ኣምላኽና ንሃገርና ንህዝብና ሰላምካን ረድኤትካን ናውርድ ኣብዚ ኸድናዮ ብኩሉ ዓይነት ሞት ንምውት ኣለና እሞ ናባኻ ክንጥምት ብሂወት ክንነብር ብሰላም ክንመላለስ ደግፈና ጎይታ መከራኹም ይኣክል ሰላም ይኹነልኩም ብሂወት ንበሩ ብሰላም ተመላለሱ ክትብለና ንልምነካ ኣለና ቅዱስ እግዚኣብሔር ኣምላኽና ነቶም ኩሎም ኣፈቐዱኡ ዘለዉ ድማ ከተርህወሎም ንልምነካ ህውከትን ኩናትን ይበዝሕ እሞ ንስኻ ይኣክል ክትብል ሕጂ እውን ንልምነካ ልቢ መራሕቲ ክትንክፍ ናብ ሰላም ናብ ፍቕሪ ናብ ስኒት ናብ ሓድነት ናብ ድሕነት ክመርሑና ጎይታ ልቦም ክትቅይር ንልምነካ ኣለና ንዓለም ምእታ ኢድካ ኢድ ምሕረት ዘርግሓላ ነብሲ ዝሓመሙ ባሮትካ ኣቦና ገብረ ትንሳኤ ባርያኻ ሓብትና ማርያ ጎይታ ነቶም ኩሎም ኣስማቶም ንፈልጦምን ዘይንፈልጦምን ኣብዚ ዘለዎ ድማ ክትፍውስ ዝከኣለካ ንስኻ ኢኻ እሞ ብስም ጎይታ መድሓኒናን ኢየሱስ ክርስቶስ ተፈወሱ ክትብለልና ተፈወሱ ብስም ኢየሱስ ክርስቶስ ተፈወሱ ብስም ኢየሱስ ክርስቶስ ተፈወሱ ቅዱስ እግዚኣብሔር ኣምላኽና ነቶም ዝዓረፉ ባሮትካ ኣካለ ወልደ ተክለ ሃይማኖት ወልደ ገብርኤል ኣሮን ወለተ ገብርኤል ወለተ ክርስቶስ ወለተ ትንሳኤ ኣፀደ ማርያም ሳራ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ነዚ ሓዘኑ ኩሎም ስድራ ቤታት ድማ መፀናንዕ መንፈስካ ስደደልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ኣና ዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሓደገልና ካብ ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ብሕልና ክድንግል ኢኺ بسجاهون دنجلي خيا دك جابير قيتا سراوي سلام لك الله خنسخة ونسب رختي أخي فرما هتنكم برخي أم لتتجا جابير مساخي وفسد لسي بالكحاتياتنا نخار قلنا نفت ودخي كرسوس من تانا مهد لمن النامين سنة يده لابنا بيدرس سمت يده